إن الحمد لله نحمده ونستعينه ونستغفره ونستهديه، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له. وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله. فصلاة ربي وتسليماته عليه وعلى آله وصحبه ومن استن بسنته إلى يوم الدين. أما بعد، ዝኸበርኩም ኣሕዋት፣ السلام عليكم ورحمة الله وبركاته. ዝኸበርኩም ኣሕዋት፣ السلام عليكم ورحمة الله وبركاته. ኣብ ዝሓለፈ ሰሙን ኣብ ኣየተል ኩርሲ ኣብ መንጎ ደው ኢልና ኔርና ማለት እዩ። ኣየተል ኩርሲ ከምቲ ዝበልናዮ 10 ነጥብታት ዝሓዘለት ኣያ ኢልና፣ ካብአን ዳርጋ ሰለስተ ነጥቢ ጠቒስና ኔርና ማለት እዩ። እታ ቀዳመይቲ الله لا إله إلا هو፣ ካልኣይቲ الحي القيوم፣ ሳልሰይቲ لا تأخذه سنة ولا نوم። ሎም መዓልቲ እንሻ ኣላህ ካብታ ራብዐይቲ ነጥቢ ክንቅጽል ኢና ማለት እዩ። እተን ሽዱሽተ ነጥቢ ተሪፈን ዘለዋ ኣብዛ ኣያ እዚኣ ንዕአን ክንትንትን ኢና። ብድሕሪኡ ድማ እቲ ዝመጽእ ዘሎ ኣያታት ንትንትን እንሻ ኣላህ ተዓላ። يقول الله سبحانه وتعالى: له ما في السماوات وما في الأرض. له ما في السماوات وما في الأرض. ኣላህ ስብሓንሁ ወተዓላ ኩሉ ኣብ ሰማያትን ኣብ ምድርን ዘሎ ናቱ ምዃኑ፣ ምልኩ ምዃኑ፣ ግዝኣቱ ምዃኑ፣ ኩሉ ፍጡር ይፍቶ ይጽላእ ባርያ ኣላህ ስብሓንሁ ወተዓላ ምዃኑ፣ ኣብ ትሕቲ ስልጣኑን ኣብ ትሕቲ ግዝኣቱን እዩ። ኩሉ ኣብ ሰማይን ኣብ ምድርን፣ ኣብ መንጎ ሰማይን ኣብ ምድርን ዘሎ ኩሉ ፍጡር ኣላህ ስብሓንሁ ወተዓላ እዩ። ኣላህ ስብሓንሁ ወተዓላ ዋንነት፣ ሓቀኛ ዋንነት ዘለዎ እንተ ደኣ ኮይኑ፣ ብጀካ ኣላህ ስብሓንሁ ወተዓላ ምልክን ዋንነትን ዘለዎ ፍጡር የለን። ወዲ ሰብ በቲ ኣላህ ስብሓንሁ ወተዓላ ዝሃቦ ሽሻይ፣ በቲ ኣላህ ስብሓንሁ ወተዓላ ዝሃቦ ክእለት፣ ምናልባሽ ዋንነት ይህልዎ ኸውን፣ ማለት ገንዘብ ወይ ርስቲ፣ መሬት፣ ማኪና፣ ከም ዝኣመሰለ ሃብቲ ናተይ ኢሉ፣ ምልከይ ኢሉ፣ ምናልባሽ ኣብ ነብሱ ሃፍታም እየ፣ ግዝኣት ኣለኒ፣ ምልኪ ኣለኒ፣ ንጉስ እየ፣ ናይ ዓዲ ንጉስ እየ፣ ናይ ከተማ ሓላፊ እየ ኢሉ፣ እዚ ኣብ ትሕቲ ቁጽጽረይ እዩ ዘሎ ኢሉ፣ ምናልባሽ ትዕቢት ከይስምዖ፣ እቲ ሒዝካዮ ዘለኻ ንግስነት፣ እቲ ኣብ ትሕቴኻ፣ ኣብ ምልክኻ፣ ኣብ ኢድካ ዘሎ ሃብትን ገንዘብን ብሓቂ ናህካ ከም ዘይምዃኑ ኣላህ ስብሓነሁ ወተዓላ له ما في السماوات وما في الأرض ኢሉ፣ እስኻን ትመልኮ ገንዘብን ትመልኮ ሃገርን ትመልኮ ንብረትን ኩሉ ኣብ ትሕቲ ምልኪ ኣላህ ስብሓነሁ ወተዓላ እቱው ከም ምዃኑ የዘኻኽረና ኣሎ ስብሓነሁ ወተዓላ። له ما في السماوات وما في الأرض። ምኽንያቱ ኣላህ ስብሓነሁ ወተዓላ እሱ እቲ ነዚ ሰማይን ምድርን ዝኸለቀ፣ ነቲ ኣብዚ ሰማይን ምድርን ዘሎ ፍጡር እውን ኣላህ ስብሓነሁ ወተዓላ እዩ ፈጢርዎ፣ ኣላህ ስብሓነሁ ወተዓላ እዩ ኸሊቕዎ። ولذلك ኣላህ ስብሓነሁ ወተዓላ ኣብ ካልእ ኣያ እንታይ ይብል? إن كل من في السماوات والأرض إلا آتي الرحمن عبدا። ለቀድ ኣሕሳሁም ወዓደሁም ዓዳ ወኩሉሁም ኣቲህ የውመ ልቅያመቲ ፈርዳ። ኣላህ ስብሓን ወተዓላ ኣብዛ ኣያ እዚኣ እን ኩሉ መን ፊ ሰማዋት ወልኣርድ፣ ኣብ ኩሉ ብሰማይን ኣብ ምድርን ዘሎ ኣብ የውም ኣልቅያማ ናብ ኣላህ ስብሓን ወተዓላ ክቐርብ ከሎ፣ ናብ ኣራሕማን ክቐርብ እንከሎ እንታይ ኮይኑ እዩ ዝቐርብ? ባርያ። ጎይታ ኮይኑ ይቀርብን እዩ። በዓል ገንዘብ፣ በዓል ሃብቲ፣ በዓል ሽሻይ፣ በዓል መዝነት፣ መኮነን፣ እዚታት ዝበሃል የለን ኣብ የውም ኣልቅያማ። ኩላህካ ኣብ ቅድሚ ኣላህ ስብሓን ወተዓላ፣ ኣብ ቅድሚ እቲ ፈጣሪ ዓለም ባርያ ኮይንካ ኢኻ ትቐርብ። ኢን ኩሉ መን ፊ ሰማዋት ወልኣርድ ኢላ ኣቲ ራሕማን ዓብዳ። ንጉስ ይኹን፣ ነቢ ይኹን፣ መላኢካ ይኹን፣ እንስሳ ይኹን፣ ሰብ ይኹን፣ ኩሉ ፍጡር ኣላህ ስብሓን ወተዓላ ስለ ዝኾነ ኣብ ቅድሚ ኣላህ ስብሓን ወተዓላ ባርያ ኮይኑ እዩ ዝቐርብ። ለቀድ ኣሕሳሁም ወዓደሁም ዓዳ። ኣላህ ስብሓን ወተዓላ በብሓደ ፈልጠካ እዩ። ንጉስ ዓዲ እንተ ደኣ ተባሂሉ መን እዮም? ህዝብኻ ክንደኦም ተበልካ ቁፅሮም ኣይፈልጥን። ክንዲ ዝኾኑ ምኾኑ እዩ። መንን መንን ተበልካዮ እቶም ዝፈልጦም ምንኩን እቶም ሓለፍቲ፣ እቶም ጥቕኡ ዘለዉ ዘኽዘኽዞም እንተዘይኮይኑ፣ ምልኪ ናቱ ኣነ ንጉስ እዩ ተባሂሉ ልክዕ ከምቲ ናይ ኣላህ ስብሓን ወተዓላ ኣላህ በብሓደ እንታይ፣ ክንደይ ዕድሜኻ፣ እንታይ ርዝቅኻ፣ ክንደይ ቁፅርኻ፣ እንታይ ትበልዕ፣ እንታይ ትሰቲ፣ ናበይ ነርካ፣ ናበይ ሓሊፍካ፣ ካበይ መፂእካ፣ እዚ ኩሉ ኣላህ ስብሓን ወተዓላ ብትንተና ፈልጦ። ንስኻ ግን እወ ንጉስ ትስመ፣ መራሒ ሃገር ትስመ፣ እዚ ትስመ፣ ስምዓካ ኸውን፣ ትዕቢት ትስምዓካ ይኸውን፣ ብነፍስኻ ትዕጀብ ትኸውን። ግን እዚ ናህካ ምልኪ ግዝያዊ፣ ጎደሎ፣ ሓቀኛ ምልኪ ዘይኮነ ምዃኑ ከመይ ጌርካ ትፈልጦ? ምስቲ ምልኪ ኣላህ ስብሓነ ወተዓላ ክትረኣዮ እንከለኻ ባርያ ምዃንካ ሽዑ ትፈልጥ ማለት እዩ። ፈላህ ስብሓነ ወተዓላ ለቀድ ኣሕሳሁም ወዓደሁም ዓዳ፣ በብሓደ ቆፂርዎም ማለት ፈልጦም እዩ ክንደይ ከም ምዃኑ እቶም ኣብ ትሕቲ ግዝኣቱ ዘሎ ፍጡራቱ ስለ ዝኾነ እሱ ስለ ዝፈጠሮም ካብ ኣላህ ስብሓነሁ ወተዓላ ዝሕባእ የለን። ወኩሉሁም ኣቲህ የውመ ልቅያመቲ ፈርዳ። የውመ ልቅያማ ድማ ፅባሕ ንግሆ ነብስኻ ሒዝካ ኢኻ ትመፅእ። ኣነ ናይዞም ዓዲ እዚኦም ንጉስ እየ፣ ኣነ ሓላፊ ኣብ ክንዲኦም ኣነ ሓልፈሎም እየ፣ ኣነ እየ ኣብ ክንዲኦም ዝዛረብ ኢልካ፣ ኣነ እየ ናይዞም ዓዲ እዚኦም ሓላፊ፣ ስለዚ ኣነ ዝበልክዎ ሰምዑን እዮም፣ እዚ ዝበሃል የለን ኣብ የውም ልቅያማ። ንስኻ እታ ነብስኻ ሒዝካ፣ እታ ነብስኻ እኳ ንጋዳ፣ ያ ሩሒ፣ ያ ሩሒ እናበልካ፣ እንተ ደኣ ብዝያዳ እውን ብኣላህ ስብሓነ ወተዓላ ዘይትኣምን እንተ ደኣ ነርካ ኮይንካ፣ እንተ ደኣ ክሕደት ነይሩካ ኮይኑ እውን፣ ያ ለይተኒ ኩንቱ ቱራባ ኢኻ ትብል። ያሬት ኣብዛ መዓልቲ እዚኣስ ብኻ ዘይተሳእኩ ካብ ሞተይ፣ ብኻ ኣብዛ መዓልቲ እዚኣስ ኣብ ቅድሚ ኣላህ ስብሓነ ወተዓላ ዘይቀረብኩ፣ ብኣቢለ ኣብታ ትሕቲ፣ ኣብታ ጉድጓድ፣ ኣብታ ቀብረይ ሓመድ ኮይነ ተዝተርፍ ምሓሸኒ ነይሩ ኢልካ ትምነየሉ ሰዓት እዩ። ግን ኣላህ ስብሓነሁ ወተዓላ ከምታ ቆፀርኡ ስለ ዘይጠልም፣ ኣብ የውም ልቅያማ ኩልኹም ክእክበኩም እየ ስለ ዝበለና፣ ወኩልሁም ኣቲህ የውመ ልቅያመቲ ፈርዳ። ፈላህ ስብሓነሁ ወተዓላ እቲ ሓቀኛ በዓል ንግስነት፣ በዓል ምልኪ፣ በዓል ኣብ ትሕቲኡ በዓል ቁፅፅር፣ በዓል ስልጣን እንተ ደኣ ኮይኑ ኣላህ ስብሓነሁ ወተዓላ እዩ። ኩሉ ኣብ ኣዱንያ ዘሎ እውን ኣብ ትሕቲ ስልጣኑ እዩ። لذلك ኣላህ ስብሓነሁ ወተዓላ ብድሕሪ እዛ ኣያ እዚኣ እንታይ ይብል? من ذا الذي يشفع عنده إلا بإذنه። من ذا الذي أي لا أحد ወላ ሓደ ኣብ ቅድሚ ኣላህ ስብሓነሁ ወተዓላ ሸፊዓ ኮይኑ ኣብ ክንዲ ካልእ ሰብ መንጎኛ ኮይኑ ክቐርብ ዝኽእል ፈጺሙ የለን። لأن ኣላህ ስብሓነሁ ወተዓላ ኣብዚ መዓልቲ እዚ እቲ ክብሩን እቲ ንግስነቱን ዓብዪ ስለ ዝኾነ ፈጺሙ ዝኾነ ይኹን ፍጡር መላኢካ ይኹን ነቢ ይኹን ናብዚ ነገር እዚ ክመጣጠርን ናብዚ ተግባር እዚ ተቢዑ ኣይቀርብን እዩ። ሸፊዓ ክሸፍዕ እየ ኢሉ ማለት መንጎኛ ክኸውን እየ። እስኹም ከምዝን ኣጓኒፍኩም ኣሎ እሞኒ ኣነ ኣብ ክንዳኹም ክዛረበልኩም እየ፣ ኣነ መንጎኛ ክኾነኩም እየ ዝብል ፈጺሙ የለን። ኢላ ብኢዝኒ ኣላህ ስብሓነሁ ወተዓላ ዘፍቀደሉ ሰብ እንተዘይኮይኑ ፈጺሙ ባዕሉ ብነፍሱ ተቐዳዲሙ ክቐርብ ኣይክእልን እዩ። لذلك ኣብ የውም ልቅያማ ኩሉ እቲ ኸልቂ፣ እቲ ኩነታት ኣሸጊርዎ፣ እቲ ትፅቢት ናይ መዓልቲ ፈፅሚ ማለት እቲ ፍርዲ ዝፍረደሉ ሰዓት ደንጉዎ ፀሓይ ምስ ኣሸገረቶ ናብ መን ኸይድ ኸልቂ እቲ ፍጡር? ናብ ነቢና ኣደም ይኸይድ፣ ናብ ነቢና ሙሳ ይኸይድ፣ ናብ ዒሳ ይኸይድ፣ ናብ ኩሎም ናብቶም ኣንብያ ይፍትን። ኩሎም ግን እንታይ ይብሉ? ነፍሲ ነፍሲ፣ ኣነ እዛ መዓልቲ እዚኣ ክሽፋዕ ኣይክእል ናብ ኣላህ ስብሓነሁ ወተዓላ ቀሪበ። መዓኖ እዚ ሰብ እዚ ካብቶም ኣላህ ስብሓነሁ ወተዓላ ዝመረጾም ልኡኻት ኣንብያ ኣላህ ስብሓነሁ ወተዓላ፣ ወላ እቶም ኡሉል ዓዝም ተባህሉ፣ እቶም ብዝያዳ ኣላህ ስብሓነሁ ወተዓላ ዝመረጾም፣ እሶም እውን ጀና ከም ዝኣትዉ ፈልጡ እዮም። ኣላህ ስብሓነሁ ወተዓላ መሪጽዎም፣ ከም ዝፈተወሎም፣ ከም ዝፈትዎም እፈልጡ እዮም። ግን ኣብዚ ሰዓት እዚ ስለ ዘይተፈቀዶም ክሽፍዑ ኣይክእሉን እዮም። እቲ ሓደ ኣብዚ ሰዓት እዚ ዝፍቀዶ እታ ሸፋዓቱል ዑዝማ ትበሃል፣ እታ ዝዓበየት ሸፋዓ ነቢና ሙሓመድ ሰለላሁ ዐለይሂ ወሰለም ንዕኦም ጥራይ ስለ ተዋሃበቶም፣ ብጀካ ነቢና ሙሓመድ ሰለላሁ ዐለይሂ ወሰለም ናብዚ ጉዳይ እዚ ዝቐርብ የለን። ነቢና ሙሓመድ ሰለላሁ ዐለይሂ ወሰለም እውን ብዛዕባ እዚ ሸፊዓ ክጠቕሱ ከለዉ እንታይ ይብሉ? ኣቲ ታሕተ ልዓርሽ ፈኣኺሩ ሳጅደን ፈየደዑኒ ማ ሻአ ኣላሁ ኣን የደዑኒ። ثم يقال ارفع رأسك وقل تسمع واشفع تشفع። ነቢና ሙሓመድ ሰለላሁ ዐለይሂ ወሰለም እውን ንገዛእ ርእሶም እቲ ሸፊዓ ተዋሂቦም እንከለዉ፣ ናብ ኣላህ ስብሓነሁ ወተዓላ ክቐርቡ እንከለዉ፣ ትኽ ኢሎም ሸፊዓ ኣይሓቱን እዮም። እንታይ ደኣ መጺኦም ናብ ኣላህ ስብሓነሁ ወተዓላ ይድፍኡ ማለት እዩ። ይሰጅዱ ሊላህ ስብሓነሁ ወተዓላ፣ ዱዓ በቲ ኣላህ ስብሓነሁ ወተዓላ ዝሃቦም ንኣላህ ስብሓነሁ ወተዓላ ዱዓ ይገብሩ። ፈየደዑኒ ማ ሻአ ኣላሁ ኣን የደዓኒ። ማለት ኣላህ ስብሓነሁ ወተዓላ ብድላይ ክንደይ ሰዓት፣ ክንደይ መዓልቲ፣ ክንደይ ደቂቕ ከም ዝገብር ኣላህ ስብሓነሁ ወተዓላ ኣብዛ ስጁድ ከለኹ ገና ኣይምልሰለይን ማለት እዩ። ወነቢ ሰለላሁ ዐለይሂ ወሰለም ይጽበዩ ማለት እዩ ክሳዕ ፍቓድ ዝወሃቦም። ثم ብድሕሪኡ እንታይ ይብል ኣላህ ስብሓነሁ ወተዓላ? ارفع رأسك፣ ርእስኻ ኣቕንዕ፣ وقل تسمع፣ ተዛረብ፣ ቃልካ እውን ክስማዕ፣ واشفع تشفع፣ ከምኡ እውን ሕተት፣ ከም መንጎኛ ኮይንካ ቅረብ። ኣላህ ስብሓነሁ ወተዓላ ድማ እቲ ሸፊዓኻ፣ እቲ መንጎኛት ናትካ ኣላህ ስብሓነሁ ወተዓላ ክቐርቦ እዩ ይበሃል። لذلك ኣብዚ ኣያ ጥራይ ኣይኮነን፣ ኣብ ካልእ ኣያ እውን እንተ ደኣ ርኢና ኣላህ ስብሓነሁ ወተዓላ የቁል وكم من ملك في السماوات والأرض لا تغني شفاعتهم شيئا إلا من بعد أن يأذن الله، إلا من بعد أن يأذن الله لمن يشاء ويرضى። ኣላህ ስብሓነሁ ወተዓላ ኣብዚ ኣያ እዚኣ እውን መላኢካታት ይኹኑ ወላ እውን ካልኦት ፍጡራት لا تغني شفاعتهم፣ ፈጺሙ ኣይጠቅምን እዩ። እቲ መንጎኘት ናቶም ፈጺሙ ፋይዳን ጥቕምን የብሉን። إلا من بعد أن يأذن الله لمن يشاء ويرضى። فالله ስብሓነሁ ወተዓላ ቀዳማይ ነገር ነቲ ክሽፋዕ ዝደሊ ሰብ፣ ሰብ ይኹን መላኢካ ይኹን ሸፊዓ ኮይኑ ክቐርብ ዝደሊ ኣላህ ስብሓነሁ ወተዓላ ቀዳማይ ነገር ከፍቅደሉ ኣለዎ ማለት እዩ። ከፍቅድ እንከሎ እውን ዳሕራይ እንተ ደኣ ክሽፋዕ ኮይኑ እቲ ዝሽፍዓሉ ዘሎ ሰብ እውን እቲ ካልእ ሸነኽ እውን ኣላህ ስብሓነሁ ወተዓላ ዝረደየሉን ዝፈተወሉን ክኸውን ኣለዎ። ስለዚ ብዘይ ፍቓድ ኣላህን ብዘይ ድልየት ኣላህን ብዘይ ሪዳ ኣላህን ስብሓነሁ ወተዓላ ኣብዚ መዓልቲ እዚ ዝኸውን ነገር የለን። ولا يشفعون إلا لمن ارتضى። እቶም ሸፊዓ ኮይኖም ዝቐርቡ ኣላህ ስብሓነሁ ወተዓላ ከምቲ ዝበልናዮ ነቲ ቀዳማይ ሸፊዓ፣ እቲ ዝዓበየ ሸፊዓ ዝወሃብ መን እዩ? ነቢና ሙሓመድ ሰለላሁ ዐለይሂ ወሰለም። ብድሕሪኡ እውን ኣለዉ። الشهيد يشفع لأهل بيته፣ ወከምኡ እውን እንተ ደኣ እቶም ሳልሒን፣ እቶም በዓል ኸይር ነርካ እንተ ደኣ ኮይንካ፣ ንስኻ እውን ኣላህ ስብሓነሁ ወተዓላ እንተ ደኣ ጀና ኣእቲካ ኮይኑ እውን፣ እሞ ኸዓ ካብቶም ቤተሰብካ ኣብቲ ዝተሓተ ደረጃ ናይ ጀና ኣለዉ እንተ ደኣ ኮይኖም፣ እስኻ እውን ረቢ ኣላህ ስብሓነሁ ወተዓላ ነዞም ሰባት እዚኦም ናባኻ ንኸልዕሎም፣ ኣብቲ ናትካ ደረጃ ንኸቕርቦም ክትሽፍዓሎም ትኽእል ኢኻ። ስለዚ ብዙሕ ዓይነት ሸፍዓ እዩ ዘሎ። ግን ሸፍዓ ክግበር እንከሎ ብዘይ ፍቓድ ኣላህ ስብሓነሁ ወተዓላ ኣይግበርን እዩ። ካልኣይ ነገር እውን ፍቶት ኣላህ፣ ሪዳ ኣላህ ስብሓነሁ ወተዓላ፣ ረቢ ዝረደየሎም ክኾኑ ኣለዎም እቶም ዝሽፍዓሎም ዘሎን እቶም ዝሽፍዑ ዘለውን። ፈላህ ስብሓነሁ ወተዓላ ኣብዛ ኣያ እዚኣ እንታይ ዘርኢ ዘሎ? እቲ ምልኩ ጥራይ ኣብ ዱንያ ኣይኮነን፣ ከምኡ እውን ኣብቲ የውመል ቅያማ እውን ኩሉ ነገር ብዘይ ፍቓዱ ክኸውን ኣይክእልን ከም ምዃኑ ኣላህ ስብሓነሁ ወተዓላ የረድኣና ኣሎ። ለሁ ማ ፊ ሰማዋት ወማ ፊ ልኣርድ፣ ኩሉ ኣብ ሰማይን ምድርን ዘሎ ናቱ እዩ። ኣብ ዮም ኣልቅያማ እውን ብዘይ ፍቓዱ ዝኸውን ነገር የለን፣ ብዘይ ፍቓዱ እውን ዝንቀሳቐስ ነገር የለን ኢሉ ኣላህ ስብሓነሁ ወተዓላ የዘኻኽረና ኣሎ ብዛ ኣያ እዚኣ። ከምቲ ዝበልናዮ እዛ ኣያ እዚኣ ዓባይ ኣያ፣ ዓቢ ትርጉም ዝሓዘት፣ ዓቢ ክብሪ ዘለዋ፣ ከምቲ ዝጠቐስናዮ እውን፣ ኣብ ንግሆ፣ ኣብ ኣጋምሸት፣ ኣብ ድሕሪ ሰላት፣ ኣብ ብዙሕ ሰዓታት፣ ኣብ ብዙሕ እዋናት እውን ከም ኣዝካር ኮይና ክትቅራእ ዘለዋ ኣያ ከም ምዃና ጠቒስና ኔርና ማለት እዩ። እዚ ኩሉ ክብረት ናታ እውን ካበይ ዝተላዕለ እዩ? ካብቲ ሒዛቶ ዘላ ትርጉም ስለ ዝኾነ፣ እነሀልካ እዚ ኣብዛ ኣያ እዚኣ ንሪኦ ዘለና፣ እቲ ኩሉ ናይ ኣላህ ስብሓነሁ ወተዓላ፣ እቲ ተውሒድ ኣልኡሉህያ ዝበሃል፣ ተውሒድ ኣሩቡብያ ዝበሃል፣ ተውሒድ ኣልኣስማእ ዝበሃል፣ ኩሉ ኣስማእ ወሲፋት ዝበሃል፣ ኩሉ እዛ ኣያ እዚኣ እቲ ናይ ተውሒድ ነገር፣ እቲ ንኣላህ ስብሓነሁ ወተዓላ ሓደ ከም ምዃኑ፣ እሱ እውን፣ እቲ ኩሉ ኣምልኾትን ግዝኣትን ንዕኡ ክወሃብ ከም ዘለዎ፣ እሱ እውን በዓል ሰናይ ኣስማትን ሰናይ ቅጽላትን ከም ምዃኑ ትገልጽ ኣያ እያ ማለት እዩ። ثم እዛ ኣያ እዚኣ ናበይ ንኸይድ? ኣብታ ሻድሸይቲ ነጥቢ፣ የቁሉ ላህ ስብሓነሁ ወተዓላ፣ የዕለሙ ማ በይነ ኣይዲህም ወማ ኸልፈሁም። ኣላህ ስብሓነሁ ወተዓላ እቲ ዕልሚ ወይ ከዓ እቲ ፍልጠቱ ንኹሉ ዘጠቓልለ ከም ምዃኑ፣ የዕለሙ ማ በይነ ኣይዲህም ወማ ኸልፈሁም፣ እቲ ቅድሚ ሕጂ ዝገበርዎ ኩሉ ኣላህ ስብሓነሁ ወተዓላ ይፈልጦ እዩ። ከምኡ እውን ገና እቲ ብሕጂ ኣብ መጻኢ ክገብርዎ ዘለዎም እንታይ ከጓንፎም ከም ምዃኑ ኣላህ ስብሓነሁ ወተዓላ እውን ይፈልጦ እዩ። ፈጺሙ ካብኡ ዝሕባእ ነገር የለን። መጻኢ ይኹን፣ ኣብ ዘለኻዮ ግዜ ይኹን፣ ሓላፊ ይኹን ዝሓለፈ ኩሉ ነገራት ይኹን ኣላህ ስብሓነሁ ወተዓላ ኩሉ ይፈልጦ እዩ፣ ዝሕብኦ የለን። የዕለሙ ማ በይነ ኣይዲህም ወማ ኸልፈሁም። እዚ እውን ብጀካ ኣላህ ስብሓነሁ ወተዓላ ዘጠቓልሎ የለን። ወዲ ሰብ ፍልጠቱ ውሱን እዩ። ዝኾነ ይኹን ፍጡር ፍልጠቱ ብደረት ተወሰነ እዩ። ግን ፍልጠት ኣላህ ስብሓነሁ ወተዓላ ደረት የብሉን። ፍልጠት ኣላህ ስብሓነሁ ወተዓላ ገደብ የብሉን። እንታይ ደኣ ሰፊሕ ፍልጠት እዩ ዘለዎ ኣላህ ስብሓነሁ ወተዓላ፣ ዝሕብኦ ነገር የለን። ዝሓለፈ ካብ ዝፈጠረካሉ ግዜ፣ ካብዚ ዓለምን ሰማያትን ኩሉ ዝፈጠሮ፣ ክሳዕ መጨረሻ ዓለማት፣ ክሳዕ የውመል ቅያማ ዝመጽእ ኩሉ ኣላህ ስብሓነሁ ወተዓላ ኣጽኒዕዎን ይፈልጦን እዩ። ثم يقول الله سبحانه وتعالى፣ ወሳ ድማ እታ ሻውዐይቲ ማለት እዩ፣ ولا يحيطون بشيء من علمه إلا بما شاء። መጀመርያ እቲ ክእለቱ ኣላህ ስብሓነሁ ወተዓላ እቲ ፍልጠቱ ኣርእዩና። እቲ ፍልጠት ወዲ ሰብ እውን ተሓጽረ ምዃኑ፣ ውሱን ፍልጠት ምዃኑ እውን እታ ብድሕሪኣ ትመጽእ ዘላ ኣያ ትርእየና ኣላ ማለት እዩ። ولا يحيطون بشيء من علمه። ፍጡራት፣ ኩሎም ፍጡራት ብዛዕባ ኣላህ ስብሓነሁ ወተዓላ፣ ብዛዕባ ፍልጠት ኣላህ ስብሓነሁ ወተዓላ ኩሉ ጠቓሊሎም ክፈልጥዎ ኣይክእሉን እዮም። ኣላህ ስብሓነሁ ወተዓላ ንሱ ዝደልዮ ወይ ከዓ ንሱ ዝቐርሖ፣ ንሱ ነቶም ነቢያቱ ዘመሓላለፎ ፍልጠት እንተዘይኮይኑ ካልእ ነገር ባዕልኻ ትፈልጦ ነገር የለን። ኣላህ ስብሓነሁ ወተዓላ ዝሓብኦ ነገር እንተ ደኣ ኣሎ ኮይኑ እስኻ ፈጺምካ ክትፈልጦ ኣይትኽእልን ኢኻ። ኣላህ ስብሓነሁ ወተዓላ يعلم السر وأخفى፣ እቲ ስር ወይ ከዓ እቲ ሕቡእ ነገር ኩሉ ኣላህ ስብሓነሁ ወተዓላ፣ ምስጢር ዝኾነ ነገር፣ ሕቡእ ዝኾነ ነገር ኩሉ ኣላህ ስብሓነሁ ወተዓላ ይፈልጦ እዩ። ويعلم الجهر፣ እቲ ግሉጽ ዝኾነ እውን ይፈልጦ እዩ። እስኻ ግን ወላ እውን እቲ ግሉጽ ዝኾነ እንተ ደኣ ካብቲ ዘለኻዮ ቦታን ካብቲ ክትሪኦ ዝኽእል ቦታን ዝረሓቐ እንተ ደኣ ኮይኑ እውን ክትሪኦ ኣይትኽእልን ኢኻ። ጉሉህ ነገር ኮይኑ፣ ንኣብነት ኣብ ካልእ ሃገራት ዝግበር፣ ንስኻ ቅድሜኻ ዘሎ ኣብዛ ቅድሜኻ ዘላ ኢኻ ትፈልጥ። ካብዛ መስጊድ ውፅእ ኢልካ እንታይ ከም ዘላ እውን ኣይትፈልጥን ኢኻ። እቲ ክትሪኦ ትኽእል። ኣላህ ስብሓነሁ ወተዓላ እውን፣ ኣላህ ስብሓነሁ ወተዓላ ግን ኩሉ ካብኡ ዝሕባእ ነገር የለን። እቲ ዝርእዮን እቲ ዝሰምዖን ደረት የብሉን። ብመንደቕ ይኹን ብርሕቀት ብኻልእ ነገራት ኣይዕገትን እዩ ፍልጠት ኣላህ ስብሓነሁ ወተዓላን እቲ ዝሪኦን እቲ ዝሰምዖን። ግን ወዲ ሰብ ወይ ብመንደቕ ይኹን ወይ ብርሕቀት ይኹን ወይ ብኻልእ ምኽንያት ፍልጠቱ ክሓፅር ይኽእል እዩ። እቲ ነገር እቲ እናተገብረ ከሎ እናተኻየደ ከሎ እውን ከይሰምዖን ከይረኣዮን ከይፈለጦን ክሓልፍ ይኽእል እዩ። ولا يحيطون بشيء من علمه። ኣይኮነን ዶ ኣላህ ስብሓነሁ ወተዓላ ብፍልጠት ኣላህ ከምቲ ዝበልናዮ ሕጂ ኣላህ ስብሓነሁ ወተዓላ እንታይ ዓይነት ፍልጠት ኣለዎ፣ እንታይ ይፈልጥ፣ እንታይ ከ እዩ እቲ ኩሉ ፍልጠታቱ፣ ኩሉ እዚ ነገር እዚ ፈጺምካ ኣንታ ወዲ ሰብ ክትፈልጦ ኣይትኽእልን ኢኻ። ምኽንያቱ ደረት ስለ ዘይብሉ። ኣይኮነን ዶ ፍልጠት ናይ ኣላህ ንኽትፈልጥሲ፣ ሓደ ሓደ ግዜ እውን ወዲ ሰብ ዝፈልጦ ከማኻ እስኻ ንዓኻ ይሕብኣካ እዩ። ምኽንያቱ እሱ ምናልባት ካባኻ ዝያዳ ተማሂሩ፣ ካባኻ ዝያዳ ነቒሑ፣ ካባኻ ካልእ ነገራት ስለ ዝቐሰመ፣ ምናልባሽ እሱ ካባኻ ኣብ ፍልጠት ዝሓሸ፣ እስኻ ምናልባሽ ኣብቲ ፍልጠት ናቱ፣ ኣብቲ ደረጃ ናቱ ክትበጽሕ እውን ዳርጋ ኣይትኽእልን ኢኻ። ማለት ሰብ ንገዛእ ርእሱ ተፈላለየ። ፈማ ባሉክ ቢላህ ስብሓነ ወተዓላ፣ ነቲ ፍልጠት ኣላህ ስብሓነ ወተዓላ ንኹሉ ንኸተርክቦ ፈጺምካ ኣይትኽእልን ኢኻ። ከምኡ እውን ካልእ ተፍሲር ኣለዋ ብሉ ዑለማ፣ ነዚኣ ፍልጠቱ ጥራይ ኣይኮነን፣ እንታይ ደኣ ወላ ዩሒጡነ ምን ዕልሚ ዛትሂ ወሲፋትህ፣ ማለት ኣላህ ስብሓነ ወተዓላ ኣብ ዛቱን ሲፋቱን፣ ማለት ኣብ ገዛእ ርእሱ ከመይ ምዃኑ ኣላህ ስብሓነ ወተዓላ ኩሉ ተንቲንካ ከመይ እዩ፣ እንታይ ይመስል፣ እንታይ እዩ ኢልካ፣ እዚ ኩሉ ነገራት እውን ፈጺምካ ክትበጽሖ ኣይትኽእልን ኢኻ ማለት ይብሉ። ክልቲኤን እውን ቅኑዓት እየን ማለት እዩ። በቲ ሓደ ወገን ንኣላህ ስብሓነ ወተዓላ ኩሉ እንትንኡ ተንቲንካ እቲ ዝነገረካ እንተዘይኮይኑ፣ ኣላህ ስብሓነ ወተዓላ ኣነ ይሰምዕ እየ፣ ኣነ ይርኢ እየ፣ ኣነ ከምዚ ከምዚ ኢሉ ዝጠቐሰልካ ንዕአን ትፈልጥ። ካብኡ ንላዕሊ ግን ትፈልጦ ነገር የብልካን። ምኽንያቱ ሕቡእ ስለ ዝኾነ እቲ ሓንጎልካን እቲ እምሮኻን እውን ነቲ ክብረት ኣላህን ነቲ ዕብየት ኣላህን ክበጽሕን ንዕኡ ኣብ ሓንጎሉ ክስእሎን ስለ ዘይክእል ወዲ ሰብ ስለዚ ፍልጠቱ ሓጺር እዩ ማለት እዩ። فالله سبحانه وتعالى ولا يحيطون بشيء من علمه إلا بما شاء። ካብቲ ፍልጠቱ ኣላህ ስብሓነ ወተዓላ ንባሮቱ ዘፍለጦም ነገራት ኣሎ ማለት እዩ። ብኣንብያ ዝመፀ፣ ብመላእካ ዝመፀ፣ ከም ወሓይ ኮይኑ ዝመፀ ኣላህ ስብሓነ ወተዓላ ዘፍለጠና ግን ንፈልጥ ኢና ማለት እዩ። ኣብ ቅድሚ ኣላህ ስብሓነ ወተዓላ ኩሉ ንዓና እቲ ፍልጠት ኣላህ ዝበልናዮ ማለት እዩ። እቲ ኣላህ ስብሓነ ወተዓላ ዝፈልጦ እሱ ዘፍለጠናን እሱ ዝሓበረናን እንተዘይኮይኑ ንሕና ባዕልና ክንፈልጦ ንኽእል ነገር የለን። ثم يقول الله سبحانه وتعالى፣ እታ ሻምነይቲ ነጥቢ ማለት እዩ፣ وسع كرسيه السماوات والأرض። وسع كرسيه السماوات والأرض። እብን ዓባስ ይብል፣ الكرسي موضع القدمين والعرش لا يقدر أحد قدره። ኩርሲ መንበር እግሪ እዩ። والعرش፣ العرش ማለት ከዓ ዙፋን ወይ ከዓ سرير الملك ማለት ዓራት ንግስነት ማለት ወይ ከዓ ዓርሽ ማለት። والعرش لا يقدر أحد قدره። ዓርሽ ንገዛእ ርእሱ ድማ ክሳዕ ክንደይ ዓቢ ምዃኑ ፈጺሙ ዝኾነ ሰብ ክፈልጦ ኣይክእልን እዩ፣ ወይ ከዓ ዝኾነ ይኹን ክፈልጦ ኣይክእልን እዩ ይብል። እብን ዓባስ እንታይ ይብል? لو أن السماوات السبع والأرضين السبع بسطن ثم وصلن بعضهن ببعض ما كن في سعة الكرسي إلا بمنزلة الحلقة في المفازة። እንታይ ማለት እዩ እዚ? يقول ابن عباس፣ እዘን ሸውዓተ ሰማያትን ሸውዓተ ምድርን ኩለን ተዘርጊሐን እሞ ኸዓ ነንሕድሕደን ተለጋጊበን ሰጥ ምስ ኣበልካየን፣ እሞ እዘ ሰማይ፣ እዘን ሸውዓተ ሰማይ፣ እዘን ሸውዓተ ምድርን እታ ኩርሲ፣ ኣብ ኩርሲ ማለት ስፍሓተን ማለት እዩ፣ ምስ ኩርሲ ኣላህ ስብሓነሁ ወተዓላ እንተ ደኣ ከነመዛዝነን ኮይንና፣ ልክዕ ከም ቀለቤት ኣብ ምድረ በዳ፣ ሰፊሕ ምድረ፣ መፋዛ ማለት ምድረ በዳ ማለት እዩ። ኣብ ምድረ በዳ እተደርበየት እያ ትኸውን ማለት እዩ። ማለት ኩሉ ሸውዓተ ሰማይን ሸውዓተ ምድርን ኩሉ ከም ሓደ ነገር ሰጥ ኣቢልካ ዘርጊሕካዮ እሞ ኣብ ቅድሚ ኩርሲ ናይ ኣላህ ስብሓነሁ ወተዓላ ክተቕርቦ እንከለኻ ልክዕ ከምዛ ቀለቤት ኣብ ኣበይ ትድርበ? ኣብ ምድረ በዳ ትድርብያ። ከምኡ እንታይ ትኸውን ሕጂ ምድረ በዳ እንተ ተደርብያ ሓንቲ ቀለቤት? ወላ ሓንቲ። إذن فما بالك بعرش الله سبحانه وتعالى። ስለዚ ኣላህ ስብሓነሁ ወተዓላ وسع كرسيه السماوات والأرض። فالله سبحانه وتعالى ዕብየቱን እቲ ልኡልነቱን ኣላህ ስብሓነሁ ወተዓላ በቲ ዓርሹን በቲ ኣስማቱን በቲ ሲፋቱን ብኡ ክግለጸልና ይኽእል ማለት እዩ። ثم يقول الله سبحانه وتعالى وقوله ولا يؤوده حفظهما ታሽዓይቲ ነጥቢ ማለት እዩ። ولا يؤوده حفظهما طبعا ምንታይ ጠቒሱ ነይሩ? وسع كرسيه السماوات والأرض ብድሕሪኣ ولا يؤوده حفظهما أي حفظ السماوات والأرض ولا يؤوده ማለት ኣይከብዶን እዩ። ኣላህ ስብሓን ወተዓላ ንሰማይን ምድርን ነዘን ሸውዓተ ሰማያትን ሸውዓተ ምድርን ንዐአን ንኽሕሉ ንዐአን ንኽኣሊ ፈፂሙ እዚ ነገር እዚ ኣይከብዶን እዩ ማለት ከም ሸኸም ኮይኑ ኣይስምዖን እዩ። ምክንያቱ ኣላህ ስብሓን ወተዓላ ከም ፍጡር ኣይኮነን እንተ ደኣ ሓደ ሓላፍነት ተሰኪሙ ዝኸብዶ፣ ላኪን ኣላህ ስብሓን ወተዓላ እቲ ጉዳይ ንዕኡ ብጣዕሚ ቀሊል ከም ምዃኑ ናይ ሰማይን ምድርን ነገራት ክኣሊ እንታይ የድልዮ፣ እንታይ ጎዲልዎ፣ እንታይ ክውስኾ፣ ነዚ ክፈጥር፣ ነዚ ከመውት፣ ነዚ ነገር እዚ ከም ዝግበር፣ እዚ ኩሉ ነገራት ኣብ ሰማይን ምድርን ዘሎ ጉዳይ ንዑ ኣላህ ስብሓን ወተዓላ ከካይዶ ክፈጥርን ከመውትን እንከሎ ንኣላህ ስብሓን ወተዓላ እዚ ጉዳይ እዚ ፈፂሙ ኣይከብዶን እዩ። ሊኣን ኣላህ ስብሓን ወተዓላ እዚ ጉዳይ እዚ ንዕኡ ፈፂሙ ቀሊል እዩ፣ ዋጋ እውን የብሉን፣ ትሑት እዩ፣ ንእሽተይ እዩ። ካብ ኣላህ ስብሓን ወተዓላ ዝሕባእ የለን። ፈላህ ስብሓን ወተዓላ ሁወ ልገኒዩ ልሓሚድ። ኣላህ ስብሓን ወተዓላ እሱ እዩ እቲ ካብ ፍጡር ፈፂሙ ንሓንቲ ነገር ዘይደሊ፣ እኹል ዘይጉዱል ሃብቲ ዘለዎ፣ ግን ፍጡር ካብ ኣላህ ስብሓን ወተዓላ ይደሊ። وهو الغني الفعال لما يريد። ኣላህ ስብሓን ወተዓላ ነዚ ሰማይን ምድርን ከም ድላዩ ይገላብጦ። ፅባሕ ንግሆ እውን ዝሓቶ የብሉን። لا يسأل عما يفعل وهم يسألون። ስለምንታይ እዚ ጌርካ እዚ ዘይገበርካ ኢሉ ዝቆፃፀሮ እውን የለን ኣላህ ስብሓን ወተዓላ። ኩሉ ነገር ንኣላህ ስብሓን ወተዓላ ቀሊልን ፈኩስን ከም ምዃኑ ኣላህ ስብሓን ወተዓላ ولا يؤوده حفظهما أي لا يثقله ኣይከብዶን እዩ፣ ኣየሸግሮን እዩ። ኩነታት ሰማይን ምድርን ክኣሊ ኣላህ ስብሓን ወተዓላ እዚ ጉዳይ እዚ ፈፂሙ ኣየሸግሮን እዩ። ثم يقول وهو العلي العظيم። እዚኣ ድማ እታ 10ይቲ ነጥቢ ትኸውን። وهو العلي العظيم። العلي ማለት ልኡል ማለት እዩ። فالله سبحانه وتعالى علي في صفاته، علي في ذاته، علي عن الشرك، متعالي عن كل شيء። ኩሉ ነገራት ኣላህ ስብሓን ወተዓላ ልኡል እዩ። ኣብ ነፍሱ፣ ኣብ ገዛእ ነፍሱ ልዑል፣ ኣብ ኣስማቱ ልዑል፣ ልኡል ኣስማት ዝሓዘ፣ ብሲፋት ናቱ ቅፅል ናቱ እውን ልኡል ከም ምዃኑ፣ ኣብቲ ንግስነቱ እውን ኣብቲ ስልጣኑን ኣላህ ስብሓን ወተዓላ ልኡል እዩ። ከምኡ እውን ኣላህ ስብሓን ወተዓላ ካብ ሽርክን ተመሳሳልን እውን ልዑል እዩ። ፈላህ ስብሓን ወተዓላ ፍፁም ልዑል እዩ። ኣብቲ ናቱ ደረጃ ዝበፅሕ ፈፂሙ የለን። ኩሉ ነገራት ኣብ ትሕቲኡ እዩ። ክእለት፣ ንግስነት፣ ፍልጠት፣ ኩሉ ነገራት እንተ ደኣ ኣሎ ኮይኑ ኩሉ ኣብ ትሕቲ ኣላህ ስብሓን ወተዓላ። ነቲ ልዑልነት ኣላህ ስብሓን ወተዓላ ዘርክብ ፈፂሙ የለን። وهو العلي العظيم፣ ፍፁም ዓብዪ። ንዑ ነቲ ናቱ ዕብየት ወይ ከዓ ነቲ ናቱ ዕብየት ደረጃ ዘርክብ እውን የለን። ኣብ ካልእ ኣያ እውን እንተ ርኢና يقول الكبير المتعال። فالله سبحانه وتعالى ፍፁም ዓብዪ እዩ። ዕብየቱ ብሓንጎልካ እውን ከመይ ምዃኑ ኢልካ ክትስእሎን ክትኽየሎ ወይ ከዓ ክትርድኦ እውን ኣይትኽእልን ኢኻ። ግን ኣላህ ስብሓን ወተዓላ ፍፁም ዕብየት ከም ዘለዎ ክትኣምን ኣለካ። ንዕብየቱ ዘርክብ እውን ከምዘየለ። ክንድዚ ዕብየቱ ኢልካ እንተ ደኣ ምናልባሽ ኣብ ነብስኻ ተሰሚዑካ ኣላህ ስብሓን ወተዓላ ካብኡ ብዝያዳ ብዝያዳ ዓቢ ከም ምዃኑ ክትርዳእ ኣለካ። ፈላህ ስብሓን ወተዓላ ኣብዚ ዝሓለፈ ኣያታት እንታይ ይጠቕሰልና ኣሎ? እሱ እቲ ሓደ ኣላህ ስብሓን ወተዓላ ምዃኑ፣ ብዘይክኡ ካልእ ከነምልኽ ከም ዘይብልና፣ ብዘይክኡ ንኻልእ ኣምልኾት ክንህብ ከም ዘይብልና፣ እሱ እዩ እቲ ሓደ ፈጣሪ፣ እቲ ሓደ ንሙሉእ ዓለም ካብ ፈጠረ፣ له ما في السماوات وما في الأرض ኢልና ኣለና። እሞ ኸዓ ولا يؤوده حفظهما፣ እሱ ነዛ ዓለም ዝፈጠረን ነዚ ሙሉእ ኣብ ሰማይን ኣብ ምድርን ዘሎ ዝኸለቐን ካብ ኮነ፣ እሱ ርዝቅን ሽሻይን ዝህብ ካብ ኮነ፣ ንሱ ነዚ ኩነታት ዓለም ከም ድላዩ ዝገላብጥ ካብ ኮነ፣ እንታይ ይኸውን ኣሎ ማለት እዩ? ትኽ ኢልካ ናበይ ትመሓላለፍ? ግዴታ እቲ ኣምልኾትን እቲ ግዝኣትን እቲ ትሕትናን እቲ ዒባዳን ንመን ክትቦ ኣለካ? ንኣላህ ስብሓን ወተዓላ ክወሃብ ከም ዘሎ። እዚ ኣላህ ስብሓን ወተዓላ እሱ እዩ እቲ ሓቀኛ ክግዛእ ዘለዎ፣ እቲ ሓቀኛ ከነምልኾ ዘለና። ዝኾነ ይኹን ካልእ ብኻልኦት ኣካል ደቂ ሰብ ከም ጎይቶት፣ ከም ፈጠርቲ ወይ ከዓ ኣምልኾት ዝወሃቡ ኩሎም ኮንቱ ከም ምዃኖም በዚ ነገር እዚ ክንርዳእ ኣለና። ፈዛ ኣያ እዚኣ ኣየተል ኩርሲ ትበሃል። እዛ ዓባይ ኣያ ኩሉ እቲ ቀንዲ ናብ እስልምና ዘእትወካ፣ ናብቲ ዲን እስልምና ቀጥ ኣቢሉ ዘትሕዘካ፣ ኣላህ ስብሓነ ወተዓላ ሓደ ከም ምዃኑ፣ ሓደ ኮይኑ እውን ናይ ግድን እቲ ኩሉ ኣኽብሮትን እቲ ኩሉ ዒባዳን እቲ ኩሉ ኣምልኾትን ክወሃብ ከም ዘለዎ፣ ከምኡ እውን ኣላህ ስብሓነ ወተዓላ ነፍሱ ዝሓረዮ ኣስማትን ነፍሱ ዝሓረዮ ቅፅላትን ከም ዘለዎ፣ በዚ ኣስማቱ እዚ እውን ኣስማቱ ከም ምዃኑ ተኣሚንካ፣ እቲ ኣስማቱ እውን ከምቲ ጠቐስናዮ ኣብ ዝሓለፈ ደርሲ፣ ካብቲ ኣስማቱ እውን ዱዓ ክትገብር ከለኻ፣ በቲ ኣስማቱ ጌርካ ንኣላህ ስብሓነ ወተዓላ ዱዓ ክትገብረሉ ከለኻ እውን ኢጃባ፣ ተቐባልነት ይረክብ ከም ምዃኑ ንርኢና ኔርና ማለት እዩ። لأننا ذكرنا أن الله سبحانه وتعالى له الاسم الأعظم إذا دعي به أجاب። እሰን ድማ ኣብዚ ኣያ እዚኣ፣ ኣብዚ ኣየተል ኩርሲ ትርከብ ኢልና ኔርና። وهي قوله تعالى الله لا إله إلا هو الحي القيوم ኢልና ኔርና ማለት እዩ። فالله سبحانه وتعالى በዚ الله لا إله إلا هو الحي القيوم أو أنت الله لا إله إلا أنت الحي القيوم ኢልካ በዚ ዝኣመሰለ ዱዓ ክትገብር እንከለኻ፣ ከምቲ ዑለማእ ዝበልዎ፣ እቲ ዱዓኻ እውን ተቐባልነትን ኢጃባን ብኣላህ ስብሓነሁ ወተዓላ መልሲ ይረክብ። እቲ ዱዓኻ ኣላህ ስብሓነሁ ወተዓላ ይቕበሎ ማለት እዩ። እዚ ካብ ኮነ፣ እቲ እስልምና ዝፅውዖ ወይ ከዓ ፃውዒት እስልምና፣ እቲ ቀንዲ ፃውዒት እንታይ እዩ? ናበይ ትፅውዕ ኣላ እስልምና? ናብ ተውሒድ ኣላህ ስብሓነሁ ወተዓላ። ቀንዲ ነገር ኣብ እስልምና ብኣላህ ስብሓነሁ ወተዓላ ሓደ ምዃኑ ኣሚንካ፣ ሓደ ኮይኑ እውን እቲ ኩሉ ኣምልኾት ንዕኡ ንምሃብ ስለ ዝኾነ፣ እዚኣ እታ ቀንዲ ፃውዒት። እሳ እውን ብርህትን ቅንዕትን ከም ምዃና ርኢናያ ኣለና ማለት እዩ። لذلك ኣላህ ስብሓነሁ ወተዓላ ብድሕሪ እዛ ኣያ እዚኣ እንታይ ይብል? لا إكراه في الدين። እቲ እስልምና ሕጂ በሪሁ ማለት እዩ። እቲ ካባና ዝድለ ዘሎ እምነት እንታይ ከም ምዃኑ በሪሁልና ኣሎ ማለት እዩ። ሓደ ኣላህ ምዃኑ ኣሚንካ፣ ሓደ ፈጣሪ ከም ምዃኑ ኣሚንካ፣ ሓደ ረዛቂ ከም ምዃኑ ወይ ከዓ ወሃብ ፀጋ ከም ምዃኑ ካብ ኣመንካ፣ እሱ እውን ካብ ኮነ እቲ ዝፈጠረካን ርዝቅን ሽሻይን ዝሃበካን እሱ ካብ ኮነ፣ ግዴታ እቲ ኣምልኾት እውን ንዕኡ ክወሃብ ኣለዎ። እዚ እቲ ቀንዲ ፃውዒት። ስለዚ ከምዚ ኢሉ ካብ በርሃልካስ፣ ድሕሪ ሕጂ لا إكراه في الدين قد تبين الرشد من الغي። እቲ እስልምናን እቲ ክሕደትን በሪሁ ማለት እዩ። ኣየናይ እዩ መገዲ እስልምና፣ ኣየናይ እዩ መገዲ ክሕድነት? لذلك الله سبحانه وتعالى لا إكراه في الدين يقول لا تكرهوا أحدا على الدخول في دين الإسلام። ፈፂምኩም ዝኾነ ሰብ ናብ ዲን الإسلام ንኸተእትዎ ኣይተገድድዎ። ምኽንያቱ እቲ ዲን الإسلام፣ እቲ ዲንና ፍፁም ብሩህ እዩ፣ ፍፁም ጉሉህ እዩ። መርትዖታቱ ብሩህ፣ እቲ ሒዝዎ መፂኡ ዘሎ ምልክታት ብሩህ። ዝኾነ ሰብ እንተ ደኣ ብቕንዕና ናብዚ ዲን እዚ፣ ናብዚ ሃይማኖት እዚ ቀሪቡ፣ ነዚ ሃይማኖት እዚ ብቐሊል ክርድኦን ብቐሊል ክቐርቦን ይኽእል። እቲ ሓቂ ምዃኑ እውን ክዓግብ ይኽእል። ስለዚ ንሰብ ኣገዲድካ ከተእትዎ እውን ኣየድልን እዩ። لا يحتاج إلى أن يكره أحد على الدخول فيه بل እንታይ ደኣ እዚ እስልምና እዚ እንተ ደኣ ረቢ ሃድዩካ፣ እንተ ደኣ ረቢ ሓደ ሰብ ልቡ ኣላህ ስብሓነሁ ወተዓላ ናብዚ ዲን እዚ ኣስሚሩሉ ትኽ ኢሉ ክኣትዎ እዩ። እንተ ደኣ ኣገዲድካ ኣእቲኻዮ እውን ንዕኡ ክጠቕሞ ኣይኮነ። ጽባሕ ንግሆ ብግዴታ ዝኣተው እውን ቀጥ ኣቢሉ ክሕዙ ኣይኮነን። ኣብ መንጎ እውን፣ ኣብ መንጎ መገዲ እውን ክተርፍ ስለ ዝኾነ፣ ወይ ከዓ እንተ ደኣ ክቕጽል ኮይኑ ሙናፍቕ ኮይኑ ክቕጽል ስለ ዝኾነ፣ ናይ ብሓቂ ኢማን ከይሓዘ ብልቡ ክኸይድ ስለ ዝኾነ፣ فالله سبحانه وتعالى يقول لا إكراه في الدين قد تبين الرشد من الغي። سبب نزول هذه الآية ዑለማ ብጠቐስዎ እንታይ እዩ ሰበባ ኢሎም ነዚ ኣያ እዚኣ ክጠቕሱ እንከለዉ ይብሉ፣ ኣብ ገና ነቢ ሰለላሁ ዐለይሂ ወሰለም ከይመፁ እንከለዉ ንመዲና፣ ካብቲ ኣብቲ ግዜ ዝነበረ ልምዲ ማለት እዩ፣ ኣብ እስልምና ከይኣተዉ እንከለዉ ካብቶም ዓረብ እንተ ደኣ ሓንቲ ሰበይቲ እሞ ትወልድ ይሞታ፣ ቆልዓ ትወልድ እሞ ይሞታ። እንተ ደኣ እዚ ነገር እዚ ኣሸጊርዋ፣ ይመውት፣ ይውለድ፣ ይመውት፣ ይወልድ፣ ይመውት። ኣብዚ ሽግር እዚ እንተ ደኣ በፂሓ እንታይ ትገብር ነይራ ትብል? መብፅዓ ትኣቱ። እንተ ደኣ እዚ ወደይ ተወሊዱለይ እሞ ኸዓ ዓብዩለይ፣ ኣብቲ ዲን ኣልየሁድ ከእትዎ እየ፣ ምስቶም ኣይሁዳውያን ክኸውን እዩ እሞ፣ ኣብ ዲን ኣልየሁድ ከእትዎ ኢላ ትመባጻዕ ነይራ ማለት እዩ። ከምዚ ኢለን ባጽዓ ገሊኦም ይዓብዩለን ነይሮም፣ ሕጂ ኣበይ የእትዎም? ምስቶም የሁድ ይኾኑ ማለት እዩ። ስለዚ ምስኦም ይዓብዩ፣ እቲ ናቶም ዲን ሒዞም ይቕጽሉ ነይሮም። ከምዚ ኢሎም ካብቶም ደቆም ምስቶም ኣይሁዳውያን ዝነበሩ፣ ሕጂ ካብቶም ኣህል መዲና እቶም ዓረብ ምስቶም ኣይሁዳውያን ዝዓበዩ ገለ ሰባት ነይሮም ማለት እዩ። ድሕሪኡ ነቢና መሓመድ ሰለላሁ ዐለይሂ ወሰለም መፅኡ ማለት እዩ። እቶም ኣንሳር፣ እቶም ኣብ መዲና ዝነበሩ ዓረብ ኣብ እስልምና ኣትዮም ክቕፅሉ ቅፅሉ፣ ኣይሁዳውያን በኒ ነዲር እቲ ኣብ መንጎኦምን ኣብ መንጎ ነቢና መሓመድ ሰለላሁ ዐለይሂ ወሰለም ዝነበረ ውዕል ስለ ዘፍረሱ፣ ነቢና መሓመድ ሰለላሁ ዐለይሂ ወሰለም ንበኒ ነዲር ካብቲ ዝነበርዎ ቦታ ካብ መዲና፣ ካብቲ ወሰናስን መዲና ካብኡ ክርሕቁ ከም ዘለዎም ውሳነ ኣመሓላሊፉ ማለት እዩ። ኣብዚ ሰዓት እዚ እቶም ኣይሁዳውያን ክስጎጉ እንከለዉ ካብቲ ዝነበርዎ ቦታ፣ እቶም ኣስላም እንታይ ኢሎም ማለት እዩ? ደቆም፣ ገለ ደቆም ገና ምስቶም ኣይሁዳውያን ነይሮም ማለት እዩ። እሶም ሕጂ ምስልምና ኣትዮም እዮም፣ እቶም ዓረብ ኣብ መዲና ዝነበሩ። ስለዚ ደቅና ደኣ እንታይ ክኾኑ፣ ካብቶም ምስ የሁድ ዝኸዱ ከነትርፎም ኢሎም ተዛሪቦም ማለት እዩ። ፈነቢ ሰለላሁ ዐለይሂ ወሰለም፣ ፈላህ ስብሓነሁ ወተዓላ እዛ ኣያ እዚ ኣውሪዱ፣ ላ ኢክራሃ ፊ ዲን ቀድ ተበየነ ሩሽዱ ሚነ ኢሎም፣ እንተ ደኣ እዞም ደቅኹም እዚኦም እስልምና ደልዩ ኮይኖም ሕተትዎም። እስልምና ዲኹም ትደልዩ ወይስ ምስቶም ኣይሁዳውያን ምስቶም ዝነበርኩሞም ምስኦም ትቕጽሉ ኢልኩም ሕተትዎም። ሕራይ ኢሉ ናብ እስልምና ዝመጸ ይምጻእ፣ ዝኣበየ ምስቶም ኣይሁዳውያን ይሕሸኒ ዝበለ ምስኦም ይኺድ። እምበር ኣገዲድኩም ደቅና እዮም ኢልኩም ደቅና ክንወስድ ኢና ኢልኩም ብሓይሊ ካብቶም ኣይሁዳውያን ኣትሪፍኩም ኣብ እስልምና ክተእትውዎም ኣይትሕሰቡ ዝብል ኣላህ ስብሓነሁ ወተዓላ እዛ ኣያ እዚ ኣውሪዱ። ላ ኢክራሃ ፊ ዲን ቀድ ተበየነ ሩሽዱ ሚነል ገይ። ስለዚ እዚ እቲ ናይዛ ኣያ እዚኣ ሰበብ ይብሉ። ከምኡ እውን ምናልባሽ ገለ ሰባት ነዛ ኣያ እዚኣ እውን ብጌጋ ዝርድእዋ ኣለዉ። እዛ ኣያ እዚኣ ምስቲ ኣያት ልጅሃድ፣ ምስቲ ናይ ጅሃድ ምስኡ ከመይ ጌርና ነተኣሳስራ? ገሊኦም ይብሉ ኣላህ ስብሓነ ወተዓላ ላ ኢክራሃ ፊ ዲን ስለ ዝበለ፣ ስለዚ ጅሃድ ዝበሃል እውን የለን ማለት እዩ ዝብሉ ሰባት እንተ ደኣ ኣለዉ ኮይኖም፣ እዛ ኣያ እዚኣ ብዛዕባ እዚ ነገር እዚ ከም ዘይትጠቅስ፣ ብዛዕባ እዚ ነገር እዚ ከም ዘይትዛረብ ክንርዳእ ኣለና ማለት እዩ። ላ ኢክራሃ ፊ ዲን ማለት ኣገዲድካ ንሓደ ሰብ ካብ ዲን ናብቲ ዲን እስላም ክተእትዎ ክተገዶ ኣይትኽእልን ኢኻ። ምኽንያቱ ወላ ካብቶም ኣህለል ኪታብ ይኹኑ፣ ወላ እውን ካብቶም ዘይኣህለል ኪታብ ይኹኑ፣ በዛ ኣያ እዚኣ ዲንካ ቀይር ኢልካ ተእትዎ ክተገድዶ ኣይትኽእልን ኢኻ። ግን እቲ ጂሃድ ክእዘዝ እንከሎ ንደቂ ሰብ ካብ ዲኖም ኣውፂእካ ናብ እስልምና ምእታው ጥራይ ኣይኮነን ነይሩ። እንታይ ደኣ ብዙሕ ነገራት ዝሓዘለ እዩ ነይሩ። ቀዳማይ ነገር እቲ ትእዛዝ ናይ ጅሃድ ክመፅእ እንከሎ ነቲ ኣንፃር እስልምና ዝካየድ ዝነበረ ወይ ከዓ ኣንፃር ነቲ እስልምና ምዝርጋሕ ዝካየድ ዝነበረ ኣንፃሩ ደው ኢሎም ነዚ እስልምና እዚ ንኸየስፋሕፍሕ፣ እዚ እስልምና እዚ ኣብ ዝብፃሕ ንኸይበፅሕ ኣንፃሩ ደው ኢሎም ክቃለስዎን ክዋግእዎን ዝመፁ ንዕኦም ንምህራምን ነቲ ኣንፃር እስልምና ደው ኢሉ ዝቃለስ ዝነበረ ወይ ከዓ ቆይሙ ዝነበረ ዕንቅፋት ንዕኡ ንምልጋስ ተኣዘዘ ከም ምዃኑ ንርዳእ። لذلك ነቢ ሰለላሁ ዐለይሂ ወሰለም እውን ኣብ መዲና ዝነበሩ ኣይሁዳውያን ብሓይሊ ኣብ እስልምና እተው ይበሎምን ብድሕሪኡ እውን እቲ ጅሃድ እስልምና ክቕፅል እንከሎ እውን ነቲ እስልምና ዝዓግት ዝነበረ ወይ ከዓ ነቲ ናይ እስልምና ምስፍፋሕ ዝዓግት ዝነበረ ሰራዊት ይኹን ወይ ከዓ ነጋውስ ይኹኑ ንዕኦም እዩ ዝቃለስ ደኣ እምበር ነይሩ። እንተ ደኣ ኣነስ ዲነይ ኣይቅይርን እየ፣ ሃይማኖተይ ኣይቅይርን እየ፣ ኣብታ ዘለኹዋ ዲን ኣብኣ ሰጥ ክብል እየ እንተ ደኣ ኢሉ ሓደ ሰብ ብሓይሊ ናብ እስልምና ነቢና ሙሓመድ ሰለላሁ ዐለይሂ ወሰለም እቶ ኢሎም የገድድዎ ይነበሩን። ስለዚ እቲ ላ ኢክራሃ ፊ ዲን ክብል እንከሎ ምስቲ ናይ ጂሃድ ክተተኣሳስሮ የብልካን። እቲ ጂሃድ ካልእ ጉዳይ እዩ። ላ ኢክራሃ ፊ ዲን ክብል እንከሎ እውን ካልእ ጉዳይ ከም ምዃኑ ክንርዳእ ኣለና ማለት እዩ። ثم يقول الله سبحانه وتعالى: فمن يكفر بالطاغوت ويؤمن بالله فقد استمسك بالعروة الوثقى لا انفصام لها والله سميع عليم. ፈላህ ስብሓን ወተዓላ ቀድ ተበየነ ሩሽዱ ሚን ኣልገይ፣ እቲ እስልምናን እቲ መገዲ ሓቅን ካብቲ መገዲ ጥፍኣትን ካብቲ መገዲ ክሕደትን በሪሁ እዩ። ስለዚ ፈመን የክፉር ብጣጉት፣ እቲ ብጣጉት ብጣኦት ዝኽሕድ፣ ጣኦት ክበሃል እንከሎ ብዙሕ ትርጉም ኣምፅኦምሉ፣ ኣጣጉቱ ሁወ ሸይጣን ኢሎም። ካልእ ትርጉም እውን ኣለዎ፣ ኩሉ ማ ዩዕበዱ ሚን ዱን ላሂ ፈሁወ ጣጉት፣ ማለት ብዘይካ ኣላህ ካልእ ከም ኣላህ ጌርካ ትሪኦ ሰብ ይኹን፣ ከም ዝበልናዮ፣ ወላ እውን እምኒ ይኹን፣ ወላ እውን ሃገር ይኹን፣ ኣብ ክንዲ ትእዛዛት ኣላህ ቆይሙ እሱ ዝእዝዘካን እሱ ንየማንን ንጸጋምን ዝወስደካን እንተ ደኣ ኮይኑ፣ ከም ጎይታ ጌርካ ትሪኦ እንተ ደኣ ኮይንካ፣ ጣጉት እዩ ዝበሃል። ፈመን ዑቢደ ሚን ዱን ላሂ ፈሁወ ጣጉት፣ ወለው ካነ ሓጀረን ኣው ሸጀረን፣ እምኒ ይኹን፣ ገረብ ይኹን፣ ሰብ ይኹን፣ ዝኾነ ይኹን ኮታ ይኹን፣ እንተ ደኣ ከም ጎይታ ጌርካ ተቕርቦ ኮይንካ፣ ከም እሱ ዝእዝዘካ ሕራይ ኢልካ ትቕበሎ እንተ ደኣ ኮይንካ፣ ነቲ ትእዛዝ ኣላህ ስብሓነ ወተዓላ ገዲፍካ፣ እዚ ኩሉ እንታይ ይኸውን? ጣጉት። ፈመን የክፉር ብጣጉቲ ወዩእሚን ቢላህ፣ እቲ ብጣኦት ክሒዱ፣ ንጣኦት ነጺጉ፣ ብኣላህ ስብሓነ ወተዓላ ጥራይ ዝኣምን፣ ኣላህ ስብሓነ ወተዓላ ሓደ ምዃኑን፣ ኣላህ ስብሓነ ወተዓላ ኣምልኾት ዝግብኦ ምዃኑን፣ እሱ ዝኣዘዞ ንኽምእዘዝን ዝኣምን፣ በዚ ነገር እዚ እንተ ደኣ ኣሚኑ፣ የቁል ኣላህ ስብሓነ ወተዓላ፣ ፈቀድ እስተምሰከ ቢልዑርወቲ ልውስቃ። እዚ ሰብ እዚ በታ ድልድልቲ ወይ ከዓ ነታ ድልድልቲ ገመድ ንዓኣ ሒዙ ኣሎ ማለት እዩ። እንታይ እዛ ድልድልቲ ገመድ፣ እዛ ድልድልቲ ፍሕሶ? ዑለማ ይብሉ፣ ገሊኦም ኢማን፣ ገሊኦም እሳ ላኢላሃ ኢላላህ እያ፣ ገሊኦም እንታይ ይብሉ፣ ገሊኦም ድማ እስላም። ኩሉ እውን ሓደ ትርጉም ዝሓዘለ እዩ። ኢማን ወልእስላም፣ ላኢላሃ ኢላላህ፣ ኩሉ ሓደ እዩ፣ እቲ ዲን እስልምና ማለት እዩ። ፈቀድ እስተምሰከ ቢልዑርወቲ ልውስቃ፣ መገዲ ሓቂ ሒዙ ኣሎ ማለት እዩ። ሕጂ እንታይ ዘርእየካ ዘሎ? እቲ ዑርወቱ ልውስቃ ድልድልቲ ገመድ ማለት እዩ። እቲ ስእሊ ከቕነቕርቦ እንተ ደኣ ኮይንና፣ እንተ ደኣ ብሓቂ ሙእሚን ኮይኑ፣ እንተ ደኣ ብሓቂ በዓል ኢማን ኮይኑ፣ ብኣላህ ስብሓን ወተዓላ ዝኣምን ኮይኑ፣ ልክዕ ከምዚ ሓደ ሰብ ኣብ ጸድፊ ዘሎ እሞኒ በዚ ንየማን ጸጋም ክጸግፍ ደለየ፣ ሓደ ሰብ እታ ድልድልቲ ገመድ እንተ ደኣ ሒዙ፣ ሓደ ድማ ሰንካፍ ገመድ እንተ ደኣ ሒዙ፣ መን እዩ ኣብታ ዘለዎ ቦታ ቀጥ ዝብል? እቲ በዓል ድልድልቲ ገመድ፣ ረጒድ ገመድ፣ ረጒድ ፍሕሶ፣ ጽቡቕ ገመድ፣ ሓድሽ ገመድ ሒዙ ዘሎ፣ እሱ እዩ እቲ መገዲ ሓቂ ወይ ከዓ እቲ ነጃት ወይ ከዓ ናጻ ክወጽእ ዝኽእል። ግን እቲ ዘይድልዱል ፍሕሶ፣ ዘይድልዱል ገመድ ዝሓዘ እሞ ልቕብቃብ ገመድ እሞ ኸዓ ቀጢን ገመድ ዝሓዘ ግን፣ እዚ ሰብ እዚ እንተ ደኣ ፊትና መጺዎ፣ እንተ ደኣ ህቦብላ ናይ ፊትና ወይ ከዓ ናይ ፈተነ ቀሪቡ፣ እዚ ሰብ እዚ እዛ ገመድ እዚኣ ክትብተኾ ትኽእል ማለት እዩ። ስለዚ መኖም እዩ እቲ በዓል ድልዱል ገመድ? እቲ መገዲ ኣላህ ስብሓን ወተዓላ ዝሓዘ፣ እቲ ብኣላህ ስብሓን ወተዓላ ዝቐረበ ማለት እዩ። ፈቀድ እስተምሰከ ቢልዑርወቲ ልውስቃ ለንፊሳመ ለሃ። ለንፊሳመ ኣይ ለንቅጣዕ፣ ዘይትብተኽ ማለት እዩ። ዘይትብተኽ ገመድ ዝሓዘ እሱ እዩ። መን? እቲ ብኣላህ ስብሓን ወተዓላ ዝኣመነ። ኩሉ ንኣላህ ዝኸሓደ፣ ሽርካ ዘእተወሉ፣ ኩሉ ካብቲ ኣላህ ስብሓን ወተዓላ ዝኣዘዞ ዝወፀ ግን ገመዱ ሰንኳፍ ማለት እዩ። ተበታኺ ገመድ እዩ ሒዙ ዘሎ እሞኒ ይጠንቀቕ። ገመዱ እንተ ደኣ ተበቲኻ ናበይ? ኣብቲ ጸድፊ ናይ ጀሃነም ክኣቱ ምዃኑ። እስኻ ግን እንተ ደኣ ብኣላህ ስብሓን ወተዓላ ቀጥ ኢልካ ሒዝካ፣ ኣብታ ድልድልቲ ገመድ ሒዝካ ኣለኻ፣ ዘይትብተኽ ገመድ ስለ ሒዝካ ኣለኻ ማለት እዩ። እሳ እውን ተበቲኻ ናብቲ ጸድፊ ጀሃነም ኣይትሰደካን እያ። እንታይ ደኣ ብኣኣ ናጻ ክትወጽእ ትኽእል ኢኻ። ልክዕ ወይ እውን ከመይ ክንጠቕሶ ንኽእል? እዚ ከነመሳስሎ እንተ ደኣ ኮይንና፣ ሓደ ሰብ እንተ ደኣ ኣብ ጉድጓድ ኣሎ ኮይኑ፣ ኣብ ጉድጓድ እንተ ደኣ ጥሒሉ፣ ነዚ ሰብ እዚ ብምንታይ ኢኻ ተውጽኦ? ገመድ ኢኻ ትሰደሉ ማለት እዩ። እዛ ገመድ ሒዙ ሓዛ ትብሎ፣ ብኣ ትስሕቦ ተውጽኦ። ኣወጻጽኡ ከምታ ገመድ እያ። እንተ ደኣ ድልድልቲ ገመድ ኮይና፣ ስሒብካ ስሒብካ ከተውጽኦ ኢኻ። እንተ ደኣ እዛ ገመድ እዚኣ ዝላሕለሐት ገመድ ኮይና፣ ናይ ቀደም ገመድ እንተ ደኣ ኮይና ግን፣ ምናልባሽ ኣብ መንገዲ ክትብተኽ እያ፣ ጠቅ ክትብል እያ፣ ካብታ ዘለዋ ዓዘቕቲ ካብኣ ኣይክወጽን እዩ። ኣብታ ጸልማት ናይ ጉድጓድ ኣብኣ ክተርፍ ማለት እዩ። በዚ ሕጂ ኣላህ ስብሓን ወተዓላ ነቶም ኣብቲ ግዜ ዝነበሩ ዓረብ በቲ ቀሊል ኣገባብ ገይሩ፣ እቲ ንእስልምና ቀጥ ኢልካ ምትሓዝን ካብኡ ምርሓቕን እንታይ ምዃኑ ንጥፍኣት ናብ ጉድጓድ የጥሕል ከም ምዃኑ ንኸረድኦም ኣላህ ስብሓን ወተዓላ በዚ ኣገባብ እዚ ኣቕሪቡሎም ማለት እዩ። الإمام أحمد يروي عن قيس بن عباد، ቀይስ ብን ዓባድ ዝተባህለ ነይሩ ይብል፣ كنت في المسجد، ሓደ ግዜ መስጊድ ነይረ ይብል እዚ ቀይስ ብን ዓባድ ዝበሃል። ኮፍ ኢልና ከለኻ፣ ኮፍ ኢለ ከለኹ፣ ከምኡ እውን ካልኦት ነይሮም ምሳይ፣ ሓደ ሰብኣይ ይኣቱ። እዚ ሰብ እዚ ኣብቲ ገጹ ኹሹዕ፣ ፍርሃት ረቢ ዝረኣዮ ሰብኣይ ርእየ ማለት እዩ። እዚ ሰብ እዚ እትው ምስ በለ ኣትዩ ክልተ ረክዓ ይሰግድ ማለት እዩ። ክልተ ረክዓ ክሰግድ ከሎ እውን ኣየንውሐ ኣየሕፅረን፣ ኣሕፅር ኣቢሉ ሰግደን ኣሎ ማለት እዩ። እቶም ምሳይ ኮፍ ኢሎም ነበሩ ሕጂ እንታይ ኢሎም ይዛረቡ ይብል፣ هذا رجل من أهل الجنة፣ እዚ ሰብኣይ እዚ ካብቶም ኣህሊ ጀና ኢሎም ተዛሪቦም። ፈቀይስ ብን ዓባድ ተገሪሙ ማለት ከመይ ገይሮም ካብ ኣህሊ ጀና ብሉ? ኣኪድ ኢማ ያ ነቢ ስ ሰለም ዘበሰሮ ነገር ኣሎ ማለት እዩ፣ ወይ እንታይ እዩ ትሽግሩ ወይ ከዓ እንታይ እዩ እቲ ምስጢሩ ክፈልጥ ደልዩ ማለት እዩ። ምክንያቱ ሓደ ሰብ እዚ ካብ ኣህሊ ጀና እዩ ወይ ከዓ እዚ ካብ ኣህሊ ናር እዩ ክትብል ከለኻ ስቕ ኢልካ ዝበሃል ነገር ኣይኮነን። ለኣኖ እዚ ካብ ዕልመ ልገይብ እዩ፣ ሕቡእ ነገር እዩ። ኣላህ ስብሓን ወተዓላ እንተዘይኮይኑ ካልእ ሰብ ዝፈልጦ የለን። እዚ ነገር እዚ ስለ ዘገረሞ እንታይ ገይሩ ማለት እዩ? እዚ ሰብኣይ ዝውፅእ ምስ በለ ደድሕሪኡ ወፅእ ኣሎ ማለት እዩ። ደድሕሪኡ ከይደ ክሳዕ ገዝኡ ዝኣትው እውን ተኸቲለዮ። ገዝኡ እውን ደድሕሪኡ ኣትየ። ፈደኸልቱ መዓ ምስ ኣተኹ፣ ፈለማ ስተእነሳ ኣትየ ተዘራሪብና ማለት እዩ። ከመይ ኣለኻ ዘረባ ጌርና ማለት እዩ። መንጎ ክልቴና ክልቲኦም ዝግ ምስ በልና ኢለዮ፣ إن القوم لما دخلت قبل المسجد قالوا كذا وكذا። መስጊድ ምስ ኣተኻ እቶም ምስኦም ኮፍ ኢለ ዝነበርኩ ሰባት ከምዝን ከምዝን ኢሎም፣ ማለት ከምቲ ዝበልዎ እዚ ካብቲ ኣህል ጀና ኢሎም ተዛሪቦም። እሞ እዚ ጉዳይ እዚስ ስለምንታይ እዮም ኢሎምኻ? ነዚ ነገር እዚ ክፈልጥ ደልየ። فقال سبحان الله ما ينبغي لأحد أن يقول ما لا يعلم። ስብሓንላህ ኢሉ፣ ዝኾነ ይኹን ወዲ ሰብ ዘይፈልጦ ነገርሲ ክዛረብ የብሉን። ብዛዕባ ዘይፈልጦ ነገርሲ ከምዚ ኢሉ ክዛረብ የብሉን። ግን ስለምንታይ ከም ዝበሉ ኣነ ክነግረካ እየ ይብሎ። ስለዚ እሱ ኣነ ካብ ኣህል ጀና ይብለን፣ ግን እቲ ጉዳይ ኣነ ክጠቕሰልካ እየ ይብሎ ማለት እዩ። ይብል እዚ ሰብኣይ እዚ፣ إني رأيت رؤيا على عهد رسول الله صلى الله عليه وسلم። ኣነ ኣብ ግዜ ነቢና ሙሓመድ صلى الله عليه وسلم ሩእያ ሕልሚ ርኤ ይብል። እዚ ሕልሚ እዚ ንነቢና ሙሓመድ صلى الله عليه وسلم طبعا ነጊርዎም ማለት እዩ። እዚ ሕልሚ እዚ እንታይ ነይሩ ይብል፣ رأيت كأني في روضة خضراء። ነፍሰይ ኣብ ምንታይ ርእያ? ኣብ ሓደ ለምለም ሻኻ ዝኾነ ቦታ ርእያ ይብል። في روضة خضراء፣ ሰፊሕ ቦታ ለምለም ደስ ዝብለካ ማለት እዩ። ኣብ መንጎ እዚ ለምለም ቦታ ድማ እንታይ ርኤ? ነዊሕ ዓንዲ ሓፂን ካብ መሬት፣ فروضة الإسلام وأما العمود فعمود الإسلام وأما العروة فهي العروة الوثقى أنت على الإسلام حتى تموت ኢሎም ነቢና ሙሓመድ صلى الله عليه وسلم ይጠቕስዎ። እቲ ዝረኣኻዮ እቲ ዝለምለም ቦታ روضة الإسلام፣ እቲ ናይ እስልምና ለምለም እዩ። እቲ ዓንዲ ድማ ዝረኣኻዮ ዓንዲ እስልምና እዩ። እሞ ነዚ ዓንዲ እዚ ሒዝካዮ፣ ከምኡ እውን ደይብካዮ ማለት እዩ፣ ምስቲ ዓንዲ ለጊብካ። وأما العروة፣ እታ ዝረኣኻያ ገመድ ድማ فهي العروة الوثقى، أي شهادة أن لا إله إلا الله ከምቲ ዝበልናዮ፣ እሳ እያ እታ ኣላህ ስብሓነ ወተዓላ ዝጠቐሳ፣ فقد استمسك بالعروة الوثقى ዝበላ ንሳ እያ። ስለዚ ንዓ ቀጥ ኣቢልካ ሒዝካያ፣ እስኻ ክሳዕ ትመውት ኣብ እስልምና ኢኻ እትመውት ኢሎም ጠቒሶምለይ። እዚ እዩ እቲ ምኽንያት እዞም ሰባት እዚኦም ካብ ኣህል ጀና ዝበሉኒ፣ ምናልባሽ ነዚ ሓዲስ እዚ ስለ ዝፈልጡ እዮም ይብል ማለት እዩ። فقد استمسك بالعروة الوثقى لا انفصام لها والله سميع عليم። ኣላህ ስብሓነሁ ወተዓላ ድማ ሰማዒ፣ ፍጹም ሰማዒ፣ ዝሕብኦ የለ። ኩሉ እትብልዎ ነገራት ኣላህ ስብሓነሁ ወተዓላ ይሰምዖ እዩ። ካብኡ ዝሕባእ ነገር የለን። ካብ ኣላህ ስብሓነሁ ወተዓላ እትሓብእዎ ቃል ፈጺሙ የለን። ከምኡ እውን ዓሊሙን ቢማ ተፍዓሉን። ኣላህ ስብሓነሁ ወተዓላ ሰሚዑን ሊማ ተቁሉን። ኩሉ ነገራት ካባኹም ዝወጽእ ቃል ኣላህ ስብሓነሁ ወተዓላ ይሰምዖ እዩ። ከምኡ እውን ኩሉ ነገራት እትገብርዎ ኣላህ ስብሓነሁ ወተዓላ ይፈልጦ እዩ። ኩሉ ምንቅስቃሳትኩም ኣላህ ስብሓነሁ ወተዓላ ይፈልጦ እዩ። ኩሉ ነገር ትሓብእዎ ይኹን ኣብ ልብኹም ወይ እውን እተግህድዎ ነገር ኣላህ ስብሓነሁ ወተዓላ ይፈልጦ እዩ። ካብኡ ዝሕባእ የለ፣ ካብኡ ዝሽፈን የለን። ፈላህ ስብሓነሁ ወተዓላ ዋሲዑን ፊ ዕልሚሂ ወዋሲዑን ፊ ሰምዒሂ። ብድሕሪ እዚ ኣላህ ስብሓነሁ ወተዓላ እታ ትመጽእ ዘላ ኣያ፣ የቁሉ ላሁ ስብሓነሁ ወተዓላ፣ الله ولي الذين آمنوا يخرجهم من الظلمات إلى النور والذين كفروا أولياؤهم الطاغوت يخرجونهم من النور إلى الظلمات أولئك أصحاب النار هم فيها خالدون. ألم تر إلى الذي حاج إبراهيم في ربه أن آتاه الله الملك إذ قال إبراهيم ربي الذي يحيي ويميت قال أنا أحيي وأميت. قال إبراهيم فإن الله يأتي بالشمس من المشرق فأت بها من المغرب فبهت الذي كفر والله لا يهدي القوم الظالمين. أو كالذي مر على قرية وهي خاوية على عروشها قال أنى يحيي هذه الله بعد موتها فأماته الله 100 عام ثم بعثه قال كم لبثت؟ قال لبثت يوما أو بعض يوم. قال بل لبثت 100 عام فانظر إلى طعامك وشرابك لم يتسنه وانظر إلى حمارك ولنجعلك آية للناس وانظر إلى العظام كيف ننشزها ثم نكسوها لحما فلما تبين له قال أعلم أن الله على كل شيء قدير. ኣላህ ስብሓነሁ ወተዓላ፣ الله ولي الذين آمنوا። እቲ ብኣላህ ስብሓነሁ ወተዓላ ዝኣምን፣ እሱ በታ ቅንዕቲ መገዲ ይኸይድ ከም ዘሎ ምስ ተጠቕሰ፣ ኣላህ ስብሓነሁ ወተዓላ ኣብዛ ኣያ እዚኣ ድማ እሱ ደጋፊኦምን ፈታዊኦምን ከም ምዃኑ ነቶም ሙእሚኒን ኣብዚ ኣላህ ስብሓነሁ ወተዓላ ኣብዚ ኣያ እዚኣ ይጠቅስ ኣሎ። ኣላህ ስብሓነሁ ወተዓላ ንመን እዩ ዝድግፍ? ንመን እዩ ዝፈቱ? ከምኡ እውን መን እዮም እቶም ዝፈትዎን እቶም ካብኡ ደገፍ ዝሓቱ? ከምኡ እውን ኣላህ ስብሓነሁ ወተዓላ ዘዐውቶም፣ እቶም መገዲ ሓቂ ሒዙ ንመገዲ ሓቂ ዝመርሖም መን ከም ምዃኖም ኣላህ ስብሓነሁ ወተዓላ ኣብዚ ኣያ እዚኣ ይጠቅስ። الله ولي الذين آمنوا፣ ነቶም ምእመናን፣ ነቶም ሙእሚኒን፣ ነቶም ብኣላህ ስብሓነሁ ወተዓላ ዝኣምኑ መን እዩ ደጋፊኦም? ኣላህ ስብሓነሁ ወተዓላ ደጋፊኦም ስለ ዝኾነ ድማ يخرجهم من الظلمات إلى النور። ኣላህ ስብሓነሁ ወተዓላ ካብቲ ጸልማት፣ ሓደ ጸልማት ኣይኮነን፣ ኣላህ ስብሓነሁ ወተዓላ من الظلمات ይብል። ሊኣን መገዲ ክሕደት ኩሉ ግዜ ብዙሕ እዩ። መገዲ ሓቂ ግን ሓንቲ እያ። لذلك ይብሉ ዑለማ፣ ኣላህ ስብሓነሁ ወተዓላ ነቲ ጸልማት ኣባዚሕዎ። ብክንዲ መገዲ ሓንቲ ጸልማት፣ ኣظላም ኣይበለን፣ እንታይ ደኣ ظሉማት፣ ظሉማት ከኣ ብዙሕ ጸልማታት ማለት እዩ። ስለዚ ዩኽሪጅሁም ሚን ኣظሉማት፣ እዚ ጸልማት እዚ ካብ ጽልምትና ናይ ክሕደት፣ ከምኡ እውን ጽልምትና ናይ ጥርጠራ፣ ጽልምትና ናይ ድንቁርና፣ ጽልምትና ናይ ማዕስያ ክኸውን ይኽእል ማለት እዩ። ስለዚ እታ መገዲ ሓቂ፣ መገዲ ብርሃን ግን ሓንቲ እያ። ኣላህ ስብሓን ወተዓላ ኑር ኢልዋ፣ እታ ኑር ኣየባዝሓን፣ እታ ሓቂ ሓንቲ ስለ ዝኾነት። ጥፍኣት ግን ብዙሕ እዩ መገዱ። እቲ መገዲ ኣላህ ስብሓን ወተዓላ ሓደ እዩ፣ መገዲ ሸይጣን ግን ብዙሕ እዩ። ስለዚ ንየማን ንጸጋም እንተ ደኣ ወጺእካ፣ እዚ ኩሉ መገዲ ሸይጣን እዩ። መገዲ ኣላህ ስብሓን ወተዓላ ግን ከምቲ ኣላህ ስብሓን ወተዓላ ዝበሎ፣ ወኣነ ሃዛ ሲራጢ ሙስተቂመን ፈተቢዑሁ ወላ ተተቢዑ ሱቡላ ፈተፈረቀ ቢኩም ዓን ሰቢሊህ። ኣላህ ስብሓን ወተዓላ እዚ እዩ እቲ ቅኑዕ መገደይ፣ እዚ እዩ እቲ ቅኑዕ ሃይማኖት፣ ንዕኡ ተኸተሉ። ፈተቢዑሁ፣ ንዕኡ ቀጥ ኢልኩም ሒዝኩም ንዕኡ ተኸተሉ። ወላ ተተቢዑ ሱቡላ፣ እቲ ንየማንን ጸጋምን ዘሎ መገድታት ግን ንዕኡ ግልጽ ኣይትበልዎ፣ ንዕኡ ኣይትከተልዎ። ፈተፈረቀ ቢኩም ዓን ሰቢሊህ፣ ካብቲ መገዲ ኣላህ ስብሓን ወተዓላ ኣውጺኡ ናብ ካልእ ይሸተኩምን ናብ ካልእ የጠፋፍኣኩምን። ኢዘን ኣላህ ስብሓን ወተዓላ እቲ መገዲ ጥፍኣት ብዙሕ ገይርዎ፣ መገዲ ጸልማት ብዙሕ ከም ምዃኑ፣ እቲ ካሕድ ኮንካ ማለት ኣላህ የለን ትብል ናይ ኣረሜንነት እምነት ዘለካ እንተ ደኣ ኮንካ፣ ኣረሜናዊ እንተ ደኣ ኮንካ ማለት ብዝኾነ ይኹን ሃይማኖት ዘይትኣምን እንተ ደኣ ኮንካ፣ እዚ ሓደ ንገዛእ ርእሱ ክሕደት ይሕሰብ ማለት እዩ። መገዲ ክርስትና መሪጽካ ወይ ከዓ መገዲ ይሁድነት መሪጽካ፣ ወላ እውን መገዲ ካልእ እንተ ደኣ መሪጽካ፣ እዚ ኩሉ መገድታት እዚ ኩሉ መገዲ ጸልማት ማለት እዩ። ኩሉ ካብ መገዲ ኣላህ ስብሓን ወተዓላ ዝጠፍአ እዩ፣ መገዲ ጥፍኣት እዩ። እታ ሓንቲ መገዲ ዘላ ቅንዕቲ ኣየነይቲ እያ? እታ ኣላህ ስብሓን ወተዓላ ዝመረጸልካ መገዲ፣ መገዲ እስልምና እያ። ብጀካ እስልምና እውን ካልእ ቅኑዕ መገዲ የለን። በዚ እውን ክትኣምን ኣለካ። እንተ ደኣ ቁሩብ ጥርጠራ ሓዲሩካ፣ ካልእ ዲን እውን ኣሎ፣ ካልእ ሃይማኖት እውን ኣሎ፣ ምናልባሽ እሶም እውን ምናልባሽ ትብል እንተ ደኣ ኮይንካ፣ እዚ ንገዛእ ርእሱ ምናልባሽ እሶም እውን ኣብ ቅንዕና ኣለዉ እንተ ደኣ ትብል ኣለኻ፣ ጌና ኣለኻ ማለት እዩ። እቲ ኢማንካ ኣይጸረየን ማለት እዩ። ምኽንያቱ እታ ሒዝካያ ዘለኻ እሳ ጥራይ ከም ምዃና ቅንዕቲ መገዲ ክትኣምን ኣለካ። እሳ እያ እታ ንመገዲ ኣላህ ኣትሒዛ ንጀና ተእትወካ። فلذلك ኣላህ ስብሓነ ወተዓላ እቶም ሙእሚኒን፣ እቶም ብኣላህ ስብሓነ ወተዓላ ዝኣምኑ፣ ኣላህ ስብሓነ ወተዓላ እዩ ደጋፊኦም። يخرجهم من الظلمات إلى النور والذين كفروا፣ እቶም ከሓድቲኸ መን እዩ ደጋፊኦም? መን እዩ ሓጋዚኦም? መን እዩ ከዋኒኦም? أولياؤهم الطاغوت። እቶም ጣዖታት እሶም እዮም ደገፍቶም፣ እሶም እዮም ሓገዝቶም። እዞም ጣዖታት ከም ዝበልናዮ፣ ጣዖት ብምንታይ ይፍሰር? ሓደ ሓደ ግዜ ብሸይጣን እውን ይፍሰር እዩ። ኩሉ ብዘይካ ኣላህ ስብሓነ ወተዓላ ኣምልኾት ኣለዎ ኢልካ እተቕርቦ እውን ጣዖት እዩ ዝቑጸር ኢልና። ስለዚ እዚኦም እንታይ እዮም ዝገብርዎም? ኣብ ክንዲ ንመገዲ ብርሃን ዝወስድዎም፣ ካብ መገዲ ብርሃን ኣውፂኦም ናበይ ይወስድዎም? ናብ መገዲ ጸልማት፣ ናብ መገዲ ጸልማት የእትዎም ማለት እዩ። والذين كفروا أولياؤهم الطاغوت يخرجونهم من النور إلى الظلمات። ካብ የማን ናብ ጸጋም፣ ካብ መገዲ ብርሃን ናብ መገዲ ጸልማት፣ ካብ መገዲ ሓቂ ናብ መገዲ ኾንቱ፣ ካብ ቅኑዕ መገዲ ናብ ጥውይዋይ መገዲ፣ ናብ ገረብን ሽንጭሮን ኣእማንን ዘለዎ መገዲ ናብኡ ይመርሕዎም ማለት እዩ። ስለዚ እሶም ናበይ እዮም ዝደፋፍኡኻ? ናብቲ መገዲ ጥፍኣት እዮም ዝደፋፍኡኻ። ሰይጣን ብጀካ ናብ መገዲ ጥፍኣት፣ ናብ ክሕደት እንተዘይኮይኑ ናብ ካልእ ኣይደፍኣካን እዩ። والله سبحانه وتعالى يقول أولئك أصحاب النار هم فيها خالدون። እዚኦም ድማ እዞም መራሕቶም ሸይጣውንቲ ዝኾኑ፣ ደገፍቶም ሸይጣውንቲ ዝኾኑ፣ እዞም ጣዖታት ዝመርሕዎም፣ ነዞም ጣዖታት ፍቕርን ስኒትን ገይሮም ዘለዉ፣ ደድሕሪኦም ዝጓዓዙ ዘለዉ፣ እዚኦም እንታይ እዮም? أولئك أصحاب النار። እዚኦም ሰብ እሳት፣ ናብታ እሳት፣ ናብዛ ሓዊ ጀሃነም ዝኣትዉ እዮም። هم فيها خالدون፣ መዋእሎም ድማ ኣብኣ ክነብሩ እዮም። ካብ መገዲ ኣላህ መገዲ ሸይጣን ካብ መረጹ፣ ደድሕሪ ሰይጣን፣ ደድሕሪ ክሕደት፣ መገዲ ክሕደት ካብ መረጹ፣ እዞም ሰባት እዚኦም መጨረሽትኦም፣ ቦትኦምን መንበሪኦምን መዋእሎም ዝነብሩሉ ኣበይ እዩ? ኣብቲ እሳተ ጀሃነም እዩ። فالله سبحانه وتعالى እሱ እዩ ወልይና፣ እሱ እዩ ደጋፊናን ሓጋዚናን፣ እሱ እዩ ድማ መራሒና ካብ መገዲ ጸልማት ናብ መገዲ ብርሃን ዝመርሓና። ብድሕሪ እዚ ኣላህ ስብሓነሁ ወተዓላ ናበይ ይመሓላለፍ? ናብቲ ታሪክ ሰይድና እብራሂም፣ ሓደ ካብቲ ነቢላህ እብራሂም ዝገብርዎ ብዛዕባ ናይ ኣላህ ስብሓነሁ ወተዓላ እሱ ዘህይን ዘምውትን ከም ምዃኑ፣ እሱ ኣሕዋይን ኣማትን ኮይኑ እውን እቲ ኣምልኾት እሱ ይግብኦ ከም ምዃኑ፣ ነዚ ነገር እዚ ከመይ ገይሮም ዳዕዋ ገብርሉ ከም ዝነበሩ፣ እንታይ ከ ከም ዘጓነፎም ኣላህ ስብሓነሁ ወተዓላ ኣብዛ ኣያ እዚኣ ንነቢና ሙሓመድ ሰለላሁ ዐለይሂ ወሰለም የዘንትወሎም ኣሎ ማለት እዩ። ፈየቁል ላሁ ስብሓነሁ ወተዓላ፣ ኣለም ተረ ኢለ ለዚ ሓጀ ኢብራሂመ፣ ያ ሙሓመድ፣ ኣንታ ሙሓመድ፣ ወረቲ ንእብራሂም ዝተኻትዐ ሰብ ወሪኡ ኣለካ ዶ ኢሉ ኣላህ ስብሓነሁ ወተዓላ ነዛ ዛንታ እዚኣ ነቢና ሙሓመድ ሰለላሁ ዐለይሂ ወሰለም የቕርበሎም። እንታይ እዩ ነይሩ ወረ እዚ ሰብ እዚ? እዚ ሰብ እዚ ኣላህ ስብሓነሁ ወተዓላ ንግስነት ሂብዎ፣ ንግስነት ሂብዎ፣ ምልኪ ሂብዎ እሞ እዚ ኩሉ ተዋሂቡ ከሎ ኣብ ክንዲ ንኣላህ ስብሓነሁ ወተዓላ ዘመስግንን ንኣላህ ስብሓነሁ ወተዓላ ኣልሓምዱሊላህ ንግስነት ሂብካኒ ኢሉ፣ እቲ ዝግባእ ንኣላህ ስብሓነሁ ወተዓላ ኣብ ክንዲ ከም ባርያ ኮይኑ ናብ ኣላህ ስብሓነሁ ወተዓላ ዝቐርብ እሞ ኸዓ ኣብ ክንዲ ዘመስግን እንታይ ክገብር ኣትዩ? ብዝያዳ ትዕቢት ክስምዖን ብዛዕባ እቲ ናይ ንግስነት ተዋህቦ ከምዚ ልክዕ ብኢዱ ዘምጽኦ ኣብ ክንዲ ንኣላህ ዘምልኽ ንሱ ነዛ ነፍሱ ከም ጎይታን ከም ኣላህን ገይሩ ክሪኣ ጀሚሩ ማለት እዩ። እዚ ነገር እዚ ኣብ ኣበይ ተረኺቡ ማለት እዩ? ኣብ መንጎ ነቢላህ እብራሂም ኣብ መንጎ እቲ ንጉስን ማለት እዩ። እዚ ንጉስ እዚ ነምሩድ ዝበሃል ንጉስ እዩ ነይሩ፣ ናይ ባቢልይን ማለት ንጉስ። እዚ ንጉስ እዚ ኣብ መንጎኡን ኣብ መንጎ ሰይድና እብራሂምን ክትዕ ተገይሩ ማለት እዩ። እዚ ክትዕ እዚ ገለ ዑለማ ኣብልዎ፣ ብድሕሪ ነቢና እብራሂም ንእሳት ምስ ደርበይዎም፣ ኣብቲ እሳት ደርብዮሞም እሞ ከይተቓጸሉ ምስ ወጹ ብድሕሪኡ ተገብረ ክትዕ ይብሉ። ገለ ዑለማ ድማ ብሉ፣ ላ፣ እዚ ክትዕ እዚ ጌና ነቢላህ እብራሂም ኣብ እሳት ከይተደርበዩ እንከለዉ ዝተገብረ ክትዕ እዩ። እዚ እውን ኣብቲ ኣያ ኣይተጠቕሰን። እቲ ቀንዲ ዝገድሰና ነቢላህ እብራሂም ከመይ ገይሩ ተዛሪቡ፣ እቲ ኸ ከመይ ገይሩ ከም ተዛረበ፣ እንታይ ከ ፋኢዳ ንረክብ ንኽእል ካብዛ ኣያ እዚኣ? እቲ ክትዕ ዝነበረ እንታይ ክብል እዩ ጀሚሩ? إذ قال إبراهيم ربي الذي يحيي ويميت። እቲ ክትዕ ኣብ ምንታይ እዩ ነይሩ? ገለ ዑለማ ነታ ዛንታ ከምፅኡ ከለዉ ይብሉ፣ ኣብ ግዜ ነምሩድ ጥሜት ተረኺቡ። ጥሜት ምስ ተረኸበ፣ ሕጂ እቲ እኽልን ብልዕን ኣበይ ነይሩ ማለት እዩ? ምስቲ ንጉስ። እቲ ንጉስ ባዕሉ እዩ ዝህቦ ነይሩ ማለት እዩ። እሞ ክመፁ ከለዉ ሕጂ ምግቢ ክሓቱ እንከለዉ፣ "መን እዩ ጎይታኻ?" እበሃል ነይሩ። "ጎይታይ ንስኹም" ይብልዎም ነይሮም ማለት እዩ ነቶም ንጉስ። "ሕለፍ ሃቦ" ይበሃል። ሕጂ ሰይድና እብራሂም እውን መፂኡ እሱ እጃሙ ክወስድ ማለት እዩ። ምኽንያቱ እቲ ኩሉ ብልዕን ገለን እታ መንግስቲ ሒዛቶ ማለት እዩ። "መን እዩ ጎይታኻ?" ተባሂሉ። "ኣነ ደኣ ጎይታይ ኣላህ ስብሓነሁ ወተዓላ።" "መን እዩ ኣላህ ስብሓነሁ ወተዓላ?" فقال إبراهيم ይብሉ፣ "ربي الذي يحيي ويميت።" ኣነ እቲ ጎይታይ እቲ ዝፈጥርን ዘምውትን ዘሕውን ዝቐትልን ኢሉ ነቢና እብራሂም ዓለይሂ ሰላም ይዛረብ። ምኽንያቱ እቲ ብሓቂ ዝኸልቕ፣ ብሓቂ ዝፈጥር መን እዩ? ኣላህ ስብሓነሁ ወተዓላ። እቲ ብሓቂ ታህየትካ ዘሕድገካ ኸ መን እዩ? ኣላህ ስብሓነሁ ወተዓላ። እዚ ካብ ኮነ እሱ እዩ ጎይታይ፣ ኣነ ንዑ እየ ዘምልኽ፣ ንዑ እየ ዝግዛእ ኢሎም ነቢና እብራሂም ዓለይሂ ሰላም ተዛሪቦም። እዚ ዘረባ ግን ስለ ዘይዓጀቦ እንታይ ኢሉ? "ኣነ እውን የሕውን የምውትን እየ" ይብል ማለት እዩ እቲ ንጉስ። ተሕውን ተምውትን፣ ከመይ ጌርካ ተሕውን ተምውትን? እንሻላህ ድሕሪ ኣዛን ንብላ። ተፈضل። በቲ ዝነበሮ ንግስነት ተታሊሉ ማለት እዩ። እቲ ንግስነቱ ሓቀኛ ንግስነት መሲልዎ፣ ከምቲ ናይ ኣላህ ስብሓነሁ ወተዓላ ንግስነት ኮይኑ ስለ ተሰምዖ፣ "ኣነ እውን የሕውን የምውትን እየ" በለ። ነዚ ነገር እዚ ብግብሪ ክርእየካ እውን ኢልዎ ማለት እዩ። እንታይ ኣምፅኡ? ክልተ ሰባት ኣምፅኡ ማለት እዩ። እቲ ሓደ ንሞት ተፈሪዱ ነይሩ ማለት እዩ፣ እቲ ሓደ ግን ንሞት ኣይተፈረደን። ኣምፃእ ኣቢሉ ነቲ ሞት ዘይተፈረደ ጣዕ ኣቢሉ ቀቲልዎ፣ ነቲ ገዲፍዎ ማለት እዩ። ርኢኻ፣ እዚ ክመውን ዝግብኦ ኣነ ኣሕውየዮ፣ እቲ ሞይቱ ዝነበረ ድማ ገዲፈዮ። ስለዚ ኣነ ከም ድላየ ንደለኹ ቀትሎ፣ ንደለኹ ኣይቀትሎን እየ ማለት እዩ። ስለዚ ኣነ እውን ክሕውን ክምውትን ይኽእል እየ ይብል ማለት እዩ። እዚ ዝገበሮ ጉዳይ እውን መኻን ክትዕ ከም ምዃኑ ስለ ተረድአ ሰይድና እብራሂም፣ እሞ ኸዓ እቲ ዝገብሮ ዘሎ ንመካትዒን ንመናውሒ ዘረባን እንተዘይኮይኑ ሓቀኛ ተግባር ኣይኮነን። ስለዚ ነቢና እብራሂም ዓለይሂ ሰላም ናበይ ሰጊሩ ማለት እዩ? እዚ ምናልባሽ ብኸምዚ ገይሩ ንሰብ ከታልል ይኽእል እዩ። ስለዚ ናብታ ከታልለላ ዘይክእል፣ ምኽንያቱ እዚ ሕጂ ክቕበል ደሊ የለ ማለት ነቲ ሓቂ እናረኣየ ከሎ ይነጽጎ ኣሎ ማለት እዩ። ስለዚ ሰይድና እብራሂም ዓለይሂ ሰላም ናብታ ዝዓበየት፣ ናብታ ከታልለላ ዘይክእል ጉዳይ ናብኣ ይሰግር ማለት እዩ። ይብሎ፣ እንተ ደኣ እስኻ ትሕውን ትምውትን ኮንካ፣ እሞ ናይ ብሓቂ ጎይታ ከምቲ ዝበልካዮ እንተ ደኣ ጎይታ ኮንካ፣ እሞ ካብዚ ነገር እዚ ዝዓቢ ትገብር ትኽእል ኢኻ ማለት እዩ ይብሎ ማለት እዩ። ሕጂ ናብ ካልእ ከስግረካ ብሎ። ኣነ እቲ ጎይታይ ዝኣምነሉ እንታይ እዩ ዝገብር ይብሎ፣ ነዛ ፀሓይ ብምብራቕ የምፅኣ፣ ትዓርብ ተኾይና ድማ ብምብራቕ የዕርባ። ስለዚ እስኻ እንተ ደኣ በዓል ዓቢ ክእለት ኮንካ፣ እስኪ ንኹላህና ኣብዚ ዘለና ዘይትሕባእ ነዛ ፀሓይ እዚኣ ካብ ፅባሕ እስኪ ኣብ ክንዲ ብምብራቕ ትወፅእ ብምዕራብ ኣብርቐልና ይብሎ ማለት እዩ። قال إبراهيم فإن الله يأتي بالشمس من المشرق فأت بها من المغرب። ናይ ብሓቂ ንጉስ እንተ ደኣ ኮይንካ፣ ድላይካ ገባር ትኽእል እንተ ደኣ ኮይንካ፣ እዚ ዓለም እዚ ኩሉ ምልክኻ ኮይኑ ስምዓካ እንተ ደኣ ኮይኑ፣ እሞ ኣላህ ስብሓን ወተዓላ ነዛ ፀሓይ ንሕና ብምብራቕ የምፅኣ ኣሎ፣ ብምዕራብ እውን የዕርባ ኣሎ። እሞ እስኻ ፅባሕ እስኪ ኣብ ክንዲ ብምብራቕ ትወፅእ ብምዕራብ ኣውፃያ ኢሉ ይካትዖ ማለት እዩ። فبهت الذي كفر። እንታይ ክገብር እዩ ፅባሕ ንግሆ? ኢላ ነታ ምዕራብ፣ ምብራቕ ስመይዋ ክብሎም እንተዘይኮይኑ፣ ፅባሕ ንግሆ ትመፅእ ከላ ብምዕራብ ወፂኣ ኢልኩም ተዛረቡ ተዛኢልዎም፣ ግን እዚኣ ፍልጥቲ ማለት እዩ። ሰብኣይ ሕጂ ተረቲዑ ተለጎመ ማለት፣ فبهت الذي كفر፣ ክዛረብ ኣይከኣለ፣ ተረቲዑ ኣፉ ተለጉመ። والله سبحانه وتعالى ይብል፣ والله لا يهدي القوم الظالمين። ኣላህ ስብሓነሁ ወተዓላ ድማ ነቶም ዓመፀኛታት ኩሉ ግዜ ምናልባሽ ይካትዑ፣ ፍርቂ መገዲ ብፅሑ። ልክዕ ከምዛ ናይ ነምሩድ ማለት እዩ። ክካታዕ ከሎ መጀመርያ መልሲ ረኺቡ፣ ንግዚኡ እታ أحيي وأميت መውፅኢ ረኺቡላ፣ ግን ፈፂሞም መጨረሻ የብሎምን ማለት እዩ። እቲ ዓማፂ ሰብ ኩሉ ግዜ እቲ ዓመፀኛ ኣላህ ስብሓነሁ ወተዓላ መገዲ ኣየብርሃሉን እዩ፣ መገዲ ሓቂ ኣይከፍተሉን እዩ። ምናልባሽ ንመካትዒ ይካታዕ ኸውን፣ ግን መጨረሽኡ ክርታዕ እዩ። فالله سبحانه وتعالى لا يهدي القوم الظالمين، أي لا يلهمهم حجة ولا برهانا። እቲ ምስኦም ዘሎ መርትዖ፣ እቲ ምስኦም ዘሎ መካትዒ ኢሎም ኣቕሪቦሞ ዘለዉ መርትዖታት ኩሉ ግዜያዊ ደኣ እምበር ፈጺሙ ናብ ምዕጋብ ኣይበጽሕን እዩ። ኩሉ ግዜ መርትዖኦም ይፈሽልን መርትዖኦም ኣይቅጽልን እዩ። لذلك ኣላህ ስብሓነሁ ወተዓላ እዚ ካብ ኮነ መገዲ ሓቂ እውን ክፈልጥዎ ኣይክእሉን እዮም። ምኽንያቱ ነቲ ሓቂ እውን እናረኣይዎ ከለዉ እናፈለጥዎ ከለዉ ስለ ዝረሓቕዎ፣ فالله سبحانه وتعالى ካብቲ ሓቂ ኩሉ ግዜ ከርሕቆም እዩ። መጨረሻኦም እውን ዓዛብ ጀሃነም ክኣትዉ እዮም። ثم يقول الله سبحانه وتعالى፣ ከምኡ እውን ካልእ ዛንታ እውን ኣላህ ስብሓነሁ ወተዓላ ንነቢና ሙሓመድ ሰለላሁ ዐለይሂ ወሰለም ይጠቕሰሎም። يقول أو كالذي مر على قرية። እዚ ሕጂ እንታይ ዘርኢ ዘሎ? እቲ ኣሕዋይን ኣምዋትን፣ እቲ ሓቀኛ ንጉስ፣ እቲ ሓቀኛ ኣምልኾት ክወሃብ ዝግባእ፣ እቲ ድላዩ ዝገብር ኣብዛ ዓለም መን ምዃኑ? ኣላህ ስብሓነሁ ወተዓላ ምዃኑ። فالله سبحانه وتعالى እንደገና ካልኣይቲ ዛንታ እውን ንነቢና ሙሓመድ ሰለላሁ ዐለይሂ ወሰለም ይጠቕሰሎም ኣሎ። أو كالذي، أي ألم تر يا محمد፣ እንደገና ألم تر ነይራ፣ እዚኣ እውን ምስኣ ትላገብ ኣላ ማለት እዩ። ወሪኦ ኣለካ ዶ እቲ ብሓንቲ ቁሸት ወይ ከዓ ብሓንቲ ዓዲ፣ ብሓንቲ ከተማ ዝሓለፈ፣ ሰብኣይ እንታይ ከም ዘጓነፎ ወሪኡ ኣለካ ዶ? እዚ ኸዓ ዑለማ እብሉ ዑዜር ይብሉ፣ ካልኦት እውን ላ ካልእ ሰብኣይ ይብሉ። እዚ እውን ትሽሙ ኣየገድስን እዩ። ኣገዳሲ ነይሩ ተዝኸውን ኩሉ ግዜ ኣላህ ስብሓነሁ ወተዓላ ምጠቐሶ ነይሩ። ግን እታ ንዓና እታ መለበሚት ኢላ ቀሪባ ዘላ፣ እታ ጥቕሚ፣ እታ ነጥቢ፣ እታ ፍረ ክንሕዛ ደሊና ዘለና እንታይ እያ? እቲ ኣላህ ስብሓነሁ ወተዓላ ንምዉት የሕዊ ከም ምዃኑ፣ የውመል ቅያማ መጻኢ ከም ምዃነ፣ ዘየጠራጥር ከም ምዃኑ፣ እዚ እዩ ከረድኣና ዝደሊ ዘሎ ኣላህ ስብሓነሁ ወተዓላ። ካብታ ዛንታ እውን እንቐስማ ትምህርቲ፣ እንቐስማ ፍረ እውን እዚኣ ከም ምዃና ኣላህ ስብሓነሁ ወተዓላ ስሙ መን ከም ምዃኑ ኣይጠቐሰልናን። ኣው ከለዚ መረ ዓላ ቀርየትን ወህያ ኻውያ። እዚ ሰብ እዚ ክኸይድ ነይሩ፣ ገይሽ ነይሩ ማለት እዩ። እታ ዓዲ ተረኣያ ኻውያ፣ ፍጹም ህየት ዘይብላ። ኻውየቱን ዓላ ዑሩሽሃ። ዑሩሽ ይብሉ ናሕሲ ማለት እዩ። ወይ ከዓ ከምዚ ዚንጎ ወይ ከዓ ኣብ ላዕሊ ዝኾ ማለት ናሕሲ ማለት እዩ። ስለዚ ኻውየቱን ዓላ ዑሩሽሃ፣ እቲ ናሕሲ ጸዲፉስ እቲ መንደቃ እውን ኣብ ልዕሊ ናሕሲ ማለት ተገራቢጣ ማለት እያ። ዝዓዲ እቲ ናሕሲ ክንዲ ላዕሊ ዝኸውን ኣብ መሬት ኮይኑ ማለት እዩ። ኢዘን ተገላቢጣ ጸኒሓ እታ ዓዲ ተደምሲሳ ማለት እዩ። እዛ ዓዲ ምስ ረኣያ ሰብ ዝነበረ ብኣ ሞይቱ፣ እሳ ጠፊኣ። እንታይ ኢሉ እዚ ሰብ እዚ ብኣ እናሓለፈ ከሎ፣ ኣና ዩሕዪ ሃዚህ ላሁ ባዕደ መውትያ። ኣላህ ስብሓነ ወተዓላ እዚ ከምዚ ተረኺቡ ከሎ፣ እዚ ኩሉ ድዋዕዋዕ ኢሉ ከሎስ ከመይ ገይሩ እዩ ኣላህ ስብሓነ ወተዓላ ነዛ ዓለም እዚኣ ከም ብሓድሽ፣ ነቲ ሞት ከም ብሓድሽ ዝኸልቆ ከመይ ገይሩ? እዚ ዝብል ሕቶ ሓቲቱ ማለት እዩ። ፈላህ ስብሓነ ወተዓላ ነዚ ሰብ እዚ ፍታ ዘለዋ ቦታ የሞቶ ማለት እዩ። ከምኡ ተኸሎ ድማ ን100 ዓመት ዝኣክል፣ ፈኣማተሁ ላሁ 100 ዓም። 100 ዓመት ሞይቱ፣ ድሕሪ 100 ዓመት ኣላህ ስብሓነ ወተዓላ የተስኦ። ቃለ ከም ለቢስተ፣ መላኢካ ሰደሉ ማለት እዩ። ሓደ ከም መላኢካ ሰብ መሲሉ ይመጾ፣ ክንደይ ዓመት ወይ ከዓ ክንደይ ጌርካ ኣብዚ ድቃስካ ይብሉ። እሱ ሕጂ ክድቅስ እንከሎ ናይ ንግሆ እዩ ነይሩ እቲ ዝደቀሰሉ ሰዓታት። እታ ዝተስኣላ ግን ናይ ኣጋምሸት እያ ነይራ። ሕጂ እንታይ ይብል? ቃለ ለቢስቱ የውመን ኣው ባዕደ የውም። እንተ ሓጸረ ፍርቂ መዓልቲ እየ ደቂሰ ዘለኹ ማለት ናይ ንግሆ ደቂሰ ሕጂ ኣጋምሸት ተሲአ ኣለኹ። እንተዘይተፈለጠኒ ድማ ምሉእ መዓልቲ ደቂሰ ሓዲረስ ጽባሒቱ ደቂሰ ኣለኹ ማለት፣ ተነውሐ ሓንቲ መዓልቲ እየ ደቂሰ፣ እንተዘይኮይነ ባዕደ የውም ፍርቂ መዓልቲ እየ ደቂሰ ኢሉ ይምልስ ማለት እዩ። ቃለ በል ለቢስተ 100 ዓም። መዓልቲ ፍርቂ መዓልቲ 100 ዓመት ኢኻ ሞይትካ ነርካ፣ 100 ዓመት ኢኻ ደቂስካ። ትኣምን እንተደሊኻ ድማ ረአ ሕጂ እቲ እስኻ እንታይ ኢኻ ትብል ነርካ? እዚኣ መሬት እዚኣ፣ እዛ ዓዲ እዚኣ ከመይ ገይሩ ኣላህ ስብሓነ ወተዓላ ከሕውያ እዩ? ሕጂ እስኻ ኣብታ ነብስኻ ረአ። 100 ዓመት ኣላህ ስብሓነ ወተዓላ ኣሚቱካ። እሞ ንዓ እቲ ስንቅኻ ሒዝካዮ ዝነበርካ ረአዮ። ፈንዙር ኢላ ጠዓሚከ ወሸራቢከ ለም የተሰነህ። እቲ ሒዝካዮ ዝመጻእካ ጽሟቕ ነይሩ ምስኡ ማለት እዩ። ትሪኦ ኣለኻ ኣይተቐየረን። እቲ ሒዝካዮ ዝመጻእካ ስንቂ እውን ኣይነቐዘ፣ ኣይተበላሸወ። ፍሩታን ገለን ነይሩ ምስኡ ብሎ ልክዕ ከምዛ ዝገደፋ ከምዛ ሓዳሽ ፍሩታ ኮይና ጸኒሓ ማለት ፍጹም ኣይተቐየረን። ወላ እውን እቲ ሒዝዎ ዝመጸ ጽሟቕ ኣይመጸጸን። ብሓድሹ ከምታ ሕጂ ተጸሞቐ። ወንዙር ኢላ ሒማሪክ፣ በቲ ሓደ ሸነኽ ድማ እቲ ሰዲድካዮ ዝመጻእካ ኣድጊ ረኣዮ። እንተ ረኣዮ ይበሃል፣ እዚ ኣድጊ እዚ ኣዕጽምቲ ኮይኑ፣ እቲ ኣዕጽምቱ ጻዕዳ ፋሕ ኢሉ ተዘርጊሑ። ወንዙር ኢላ ሒማሪክ ወሊነጅዓለከ ኣየተን ሊናስ፣ ንዓኻ ድማ ምልክት ተኣምራት ንኽትከውን ደቂ ሰብ ኢና እዚ ነገር እዚ ጌርናካ። ስለዚ ወንዙር ኢላ ልዒዛም፣ ነዚ ኣዕጽምቲ ናይ ኣድግኻ ረኣዮ። እቲ ኣዕጽምቲ ናይ ኣድጊ እንታይ ነይሩ? ፋሕ ኢሉ ጻዕዳ፣ ስጋ የብሉ ገለ የብሉ፣ 100 ዓመት እዩ ገይሩ። ወንዙር ኢላ ልዒዛሚ ከይፈ ኑንሽዙሃ ሱመ ነክሱሃ ላሕማ። ረእዮ፣ እዚ ኣዕጽምቲ እዚ ሕጂ ከመይ ገይሩ ተኣኻኺቡ ደው ከም ዝብል። ፈላህ ስብሓነ ወተዓላ መጀመርያ ነቲ ኣዕጽምቲ ኩሉ ኣኻኺብዎ ማለት እዩ። ልክዕ እቲ ኣድጊ ብኣዕጽምቲ ደው ኢሉ። ብድሕሪኡ እናረኣዮ እንከሎ እዚ ኣድጊ እዚ ስጋ ለቢሱ ማለት እዩ። ወንዙር ኢላ ልዒዛሚ ከይፈ ኑንሽዙሃ። ኑንሽዙሃ ፊ ቅራኣ ታንያ፣ ካልኣይቲ ቅራኣ ኣላ ይብሉ ነንሹሩሃ። ትርጉም ናታ ኑንሽዙሃ ክበሃል እንከሎ ሕጂ ኑንሽዙሃ ኣይ ነርፈዑሃ፣ ከመይ ጌርና ነቁማ፣ ከመይ ጌርና ደው ነብሎ ማለት እዩ። ነዚ ጥምሲ እዚ ከመይ ጌርና ከም ነቁሞ ተዓዘብ። ኑንሽዙሃ ወይ ቅራኣ ታንያ፣ ካልኣይቲ ቅራኣ ድማ ነንሹሩሃ፣ ወንሹር ወኢለይህ ንሹር ማለት ከመይ ጌርና ነተንስኦ፣ ከመይ ጌርና ትንፋስ ንህቦ፣ ከመይ ጌርና ከም እንደገና ንኸልቆ ማለት እዩ። እዘን ክልተ ትርጉም እውን ናብኡ እዩ ዝወስድ ማለት እዩ። ثم نكسوها لحما፣ እናረኣየ ከሎ ዝኣድጉ ኣዕፅምቱ ተኣኻኺቡ ከምታ ዝነበራ ኣድጊ ስጋ ለቢሱ ደው ይብል ማለት እዩ። እዚ ነገር እዚ ኣብ ቅድሚኡ ምስ ረኣዮ ተገሪሙ። فلما تبين له قال أعلم أن الله على كل شيء قدير። እዚ ሕጂ መጀመርያ ጠራጠር እዩ ነይሩ። እዛ ዓዲ እዚኣስ ከመይ ገይሩ ረቢ እንደገና ከምታ ዝነበረታ መልሳ ክእል፣ ወይ ከዓ ከመይ ገይሩ እቶም ኣብኡ ዝነበሩ ከሕውዮም ኢሉ ዝሓስብ ዝነበረ፣ እቲ ጉዳይ ኣብ ነብሱ ምስ ረኣየ፣ ብዓይኑ ምስ ረኣየ፣ እቲ ሓቂ ኩሉ ግዜ ብዓይንኻ ክትሪኦ እንከለኻ እንታይ እዩ ዝኸውን? ደረጅኡ ላዕሊ እዩ ዝኸውን። ፈለማ ተበየነ ለሁ፣ እቲ ጉዳይ ምስ በረሃሉን እቲ ጉዳይ ብዓይኑ ምስ ረኣዮን እንታይ ኢሉ? ኣዕለሙ ኣነ ላሃ ዓላ ኩሉ ሸይን ቀዲር። ኣላህ ስብሓነሁ ወተዓላ ድላዩ ክገብር ከም ዝኽእል፣ ካብኡ ንሱ ዘይክእሎ ነገር ከም ዘየለ ሕጂ ብሓቂ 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 ኣሚነ ይብል። ኣዕለሙ ኣነ ላሃ ዓላ ኩሉ ሸይን ቀዲር ኢሉ እቲ ኢማኑ፣ እቲ ናይ ብሓቂ ኢማኑ ተመሊሱሉ ማለት እዩ። ፈንታይ ዘርእየና ዘሎ ኣላህ ስብሓነሁ ወተዓላ ኩሉ ክእለትን ናይ ህየትን ናይ ሙማትን ኣብ ኢዱ ምዃኑ፣ እሱ ካብ ኮነ ኸ እንታይ ኢና ክንገብር ዘለና? እቲ ኣምልኾትና ንዕኡ ክንህቦ ከም ዘለና። ስለዚ እቲ ዝኸለቐካን እቲ ዝረዘቐካን እሱ እዩ ኣምልኾት ዝግብኦ፣ እሱ እዩ ክትግዝኦ ዘለካ። ስለዚ ንኣላህ ስብሓነሁ ወተዓላ ንገዛኣዮ፣ ንኣላህ ስብሓነሁ ወተዓላ ነምልኮ፣ ካብቲ ትእዛዛቱ እውን ፈልከት ኢልና ኣይንውፃእ ማለት እዩ። ድሕሪ እዚ እንሻ ኣላህ ኣብ ዝመፅ ዘሎ ደርስና ኣያታትና ንቕፅል። ክሳዕ ኢቃማ ዝገብር ድማ ሓደ ክልተ ፋይዳ እንተ ደኣ ኣሎ። في وقت شوي ولا؟ طيب. 5 ደቂቃ ኣለዋ። ሎም መዓልቲ ዝሓዝናየን ፍሬታት ወይ ከዓ ሕቶ እንተ ደኣ ኣሎ ኮይኑ ዕድል ንኸፍት ማለት እዩ። ናም። ባረከላ ፊክ። ቀዳመይቲ ፋይዳ ሒዝናያ ዘለና ወይ ፍረ፣ ካብ ኣየት ኣልኩርሲ ዝሓዝናዮ ኣላህ ስብሓነሁ ወተዓላ ዕብየቱን ክብረቱን ልኡልነቱን ሰፊሕ ከም ምዃኑ፣ ፍጹም ሰፊሕ፣ ደረት ከም ዘይብሉ፣ ሎም መዓልቲ እዛ ነጥቢ እዚኣ ወይ ከዓ እዛ ፍረ እዚኣ ሒዘ ኣለኹ ይብል ማለት እዩ ሓውና። ናም። ባረከላ ፊክ። ኩሉ ሰማይን ምድርን ፍጡር ኣላህ ስብሓነሁ ወተዓላ ስለ ዝኾነ፣ ኣብ ኣዱንያ ኣላህ ስብሓነሁ ወተዓላ ዝሃበ ርዝቅን ሽሻይን ንግስነትን ይሃብካ ደኣ እምበር፣ ናብ ኣላህ ስብሓነሁ ወተዓላ፣ ኣብ ቅድሚ ኣላህ ስብሓነሁ ወተዓላ ኩሉ ግዜ ባርያ ከም ምዃንካ ክትርስዕ የብልካን። ኣብ ዱንያ ኮይኑ ከም ባርያ ኣላህ ስብሓነሁ ወተዓላ ኮይንካ ክትነብር ኣለካ። ኣብ ዮም ኣልቅያማ እውን ኩልኻ ባርያ ኮይንካ ኢኻ እትቐርብ። እዚኣ ሎም መዓልቲ እውን ሒዝና ኣለና ማለት እዩ። ናም። ናም። ባረከላ ፊክ። ይብል ኣሎ፣ እታ ሎም መዓልቲ ዝሓዝናያ ድማ እቲ ብኣላህ ስብሓነሁ ወተዓላ ክትኣምን ከለኻን በቲ ኣላህ ስብሓነሁ ወተዓላ ዝኣዘዘካ ትእዛዛት ቀጥ ኣቢልካ ንዕኡ ቀጥ ኣቢልካ ክትሕዝ እንከለኻ፣ ልክዕ ከምዚ ድልዱል ገመድ ዝሓዝካ፣ ድልዱል ገመድ ዝዓተርካ እዩ። ግን መገዲ ሽርክነት እንተ ደኣ ሒዝካ፣ ልክዕ ከምዚ ልሕሉሕ ገመድ፣ ዝላሕለሐ ገመድ ዝሓዝካ፣ ሰንኳፍ ገመድ ብትኽ ዝብል፣ ከምኡ ገይሩ ኣላህ ስብሓነሁ ወተዓላ ኣብሪሁልና ኣሎ። ስለዚ እታ መገዲ ሓቂ ድልድልትን ቅንዕትን ከም ምዃና፣ እታ መገዲ ሽርክን መገዲ ክሕደትን ድማ ሰንኳፍን መገዲ ጥፍኣትን ከም ምዃና እዚኣ ሒዝና ኣለና። ናይ መጨረሻ ተሳትፎ። ናም። ባረከላሁ ፊክ። ናም። ከምቲ እብን ዓባስ ዝገለጾ ኩርሲ መውድዕ ኣልቀደመይን ኢሉ ዝገለጾ ኩርሲ መንበር ኣእጋር ከም ምዃነን ተረዲእና ኣለና። እዚ ኩርሲ እዚ ድማ ምስቲ ሰማይን ምድርን፣ ሸውዓተ ሰማይን ምድርን ከነመዛዝኖ እንከለና፣ እዚ ኩሉ ስፍሓት ናይ ሰማይን ምድርን ልክዕ ከም ሓንቲ፣ ከም ቃለቤት ከም ምዃኑ ኣብ ቅድሚ ኩርሲ እዚ ተረዲእና ኣለና ሎም መዓልቲ ይብል። فأقول قولي هذا وأستغفر الله لي ولكم، وأسأل الله سبحانه وتعالى أن ينفعنا بما سمعنا وأن يعلمنا ما ينفعنا. وصلى الله على نبينا محمد وعلى آله وصحبه وسلم أجمعين.